እንኳዕ ደሓን መጻእኹም ክቡራት ኣጋይሽ ክቡራት ፓነሊስት ከምኡውን ኣላይ መድረኽ ሞዴሬተር ኩልኹም ብፌስቡክ ይኹን ብውሽጢ ትከታተሉና ዘለኹም እዚ ሎሚ ነካይዶ ዘለና ሰሚናር መበል 61 እዩ ክኸውን ብዛዕባ እዚ ኣብዚ ናይ ሎማዓንቲ መደብ ነካይዶ ዘለና መቐፀልታ ናይቲ ብፍላይ ሳልሳይ ክፋል ናይቲ ቅድሚ ሕጂ ብፍላይ ከዓ ኣብ ሕጋዊ ትካላት ንጥዕና ዘለዎ ምሕደራ ናይ ሓደ ሃገር ዝብል ሳልሳይ ክፋል ብድሕሪ ሕጂ እውን ተኸታታሊ ዝኾነ ሰሚናራት ኣብዚ ኣርእስታት ዝኽህልወና እዩ እሞ ግዜ ካይበላዕኩ ከለኹ ሎሚ ነቶም መፂኦም ዘለው ዘላለየና ዶክተር ቶማስ ክኸውን እዩ ዶክተር ቶማስ ኣባል ስኒትና ኔትወርክ እዩ ስለዚ ዶክተር ቶማስ መድረክ ናባኻ ኣመሓላልፍ ኣለኹ يغني ዮሃንስ ሰላም ንኹልኹም ኣደኖ ይበቅዕደ ይበቅዕና ኣኹም ስታገብ ድሓን ተምሃራይኩም ስለ ዝኾንኩ ግን ከመይ ጌርኩም ሰድለይ መጀመርያ ብዳኛ ሃብተኣብ የማነ ከጀመርያ ሕፅር ዝበለ ድሕረ ባይታ የኽበኩም ብዝተኻእለ ግን ኣብ ስኒትና ኔትወርክ ናይዞም ዝስዕቡ ሰባት እውን ዝተፈላለየ ዝገበርዎ መግለፂታት ስለ ዘሎ ኣብኡ ትከታተሉ ትኽእልኹም ዳኛ ሃብተኣብ የማነ ዕባዝጊ ነባሪ ስዊዘርላንድ ኮይኑ ብገበናዊ ሕጊ ናይ ማስተር ዲግሪ ኣለዎ ኣብ ሞያ ዳንነት ካብ ጥሪ 2001 ክሳብ ታሕሳስ 2006 ዳኛ ኣብ ላዕለዋይ ቤት ፍርዲ ኣስመራ ኮይኑ ን5 ዓመት ኣገልጊሉ ካብ 2006 መጋቢት ክሳብ 2016 ዳኛ ኣብ መወዳእታ ይግባይ ሰምዓ ኮይኑ ን10 ዓመት ኣገልጊሉ ኩሉ ኣብ ላዕለዋይ ቤት ፍርድን ናይ መወዳእታ ይግባይ ሰምዓን ን15 ዓመታት ኣብ ስራሕ ዳንነት ኣገልጊሉ ተመክሮ ኣብ ምንዳፍ ምፅፋፍን ሕግታት ካብ 2008 ክሳብ 2015 ከም ኣቦ ወንበር ናይቲ ኣብ ግንቦት 2015 ተሓቲሙ ዝተዘርግሐ ገበናዊ ሕጊ ኤርትራን ገበናዊ ስርዓት ኤርትራን ኮይኑ ሰሪሑ ከምኡውን ኣባል ምንዳፍን ምፅፋፍን ሲቪላዊ ሕግን ሲቪላዊ ስርዓትን ኮይኑ ሰሪሑ ተመክሮ ኣብ ሞያ መምህርና መጀመርያ ኣብ ካልኣይ ደረጃ ትምህርቲ ዓዱኻላ ካልኣይ ደረጃ ሳን ጆርጆ መንደፈራ ከም መምህር ኣገልጊሉ ድሕሪ 2002 ድማ ኣብ ኣስመራ ዩኒቨርሲቲ ካብ ዝተፈላለየ ግዜ ከም ሌክቸረር ገበናዊ ሕግን ገበናዊ ስርዓትን ኣብ መምህርና ኣገልጊሉ ካብ ጋዜጠኛት ከዓ ሕጊ ፕረስ ምስ ተኣወጀ ምስ ብፅዖቱ ዝያዳ ኣብ ሕግን ፖለቲካን ኣተኪሩ ጋዜጣ ቀስተ ደመና መሲቱ ድሕሪ ስደት ኣብ ናያሚ ሃገር ጀርመን ከም ሰራሕተኛ ኮሚሽን ስደተኛታት ውድብ ሕቡራት ሃገራት UNHCR ኮይኑ ኣገልጊሉ እዚ ሕፅር ዝበለ ናይ ዳኛ ሃብተኣብ ክኸውን ከሎ ቀፂለ ዶክተር መሐመድ ኬር ዑመር እዚ እውን ሕፅር ዝበለ ክገልፅ ዶክተር መሐመድ ኬር ዑመር ብፒኤችዲ ማዕርግ ዝተመረቐ ኣብ ኖርዌይ ዝነብር ነፃ ፀሓፍን ተመራማርን ዜጋ እዩ ኣብ ፖለቲካዊ ጉዳያት ኣፍሪቃ ብፍላይ ከዓ ኣብ ቀርኒ ኣፍሪቃ ኣተኪሩ ዝመራመር ዓቕሚ ፍልጠት ዘለዎን ዝነጥፍን እዩ ቀደም ኣብ ኤርትራ ኣብ ዩኒቨርሲቲ ኣስመራ ዲን ናይ ኮሌጅ ሕርሻን ማይን ስነ ፍልጠትን ኮይኑ ኣገልጊሉ ካብ 1997 ክሳብ 1979 ምስ ተጋድሎ ሓርነት ኤርትራ ምትእስሳር ዝነበሮ ሓፈሻዊ ማሕበራዊ ተምሃሮ ኤርትራ ብሊፍታ ጀነራል ዩናይትድ ኤርትሪያን ስቱደንትስ ኣባል ማእኸላይ ሽማግለ ኮይኑ ኣገልጊሉ ካብ 2000 ኣካል ናይታ ፅልዋ G13 ዝበሃል ጉጅለ ኤርትራውያን ምሁራት
ኮይኑ ንፕረዚደንት ኤርትራ ዲሞክራሲያዊ ጽገናታት ገብር ክፍቲ ደብዳቤ ካብ ዝጸሓፈ ሓደ እዩ። ዶክተር መሐመድ ኬር ብውልቁ ክልተ መጽሓፍቲ ተሓንቲ The Dynamics of an Unfinished African Dream, Eritrean Ancient Times to 1968 ኣብ 2020 Eritrea's Liberation Journey 1969 to 1981 and Beyond ኣብ 2025 ደሪሱ ብተወሳኺ ምስ ካልኦት ተሓባቢሩ Asmar Firko Book 1890 to 1938 ኣብ 2018 ከምኡውን Eritrea National and Sovereignty ኣብ 2022 ዝብላ መጽሓፍቲ ካብ ምፍራይ ተሳቲፉ ብዛዕባ ዞባ ቀርኒ ሰሃራን ኣፍሪቃ ብዙሕ መርመራዊ ጽሑፋት ኣበርኪቱ ጽሑፋቱ ኣብ Foreign Policy, African Arguments, Democracy in Africa, Pan-African Review, BRICS ካልኦት ተዘርዚሩ ኣሎ። ብተወሳኺ ንኤርትራን ዞባ ቀርኒ ዝተወፈየት ኣብታም ዲጂታላዊ ማህደር ሕድጊት እትስመ ብሎግ እውን ኣለዎ። እዛ ብሎግ ምናልባት ዮሃንስ ኣብ ታሕቲ እንድሕር ክስታይ ጌርካ ክከታተልዋ መጠን እዚኣ ብሕፅር ዝበለ ናይ ዶክተር መሐመድ ኬር ክትከውን ከላ ቀፂለ ብፕሮፌሰር ኪዳነ መንግስትኣብ ፕሮፌሰር ኪዳነ መንግስትኣብ ፔንስልቬንያ ስቴት ዩኒቨርሲቲ ፕሮፌሰር ሊበራል ኣርት መጽናዕቲ ኣፍሪካን ፖለቲካል ሳይንስ እዩ። መጽናዕቲ ዘተኩረሉ ኣርስታት ጽንታዊ ርጋእን ዓብይ ዞባ ቀርኒ ኣፍሪቃ ኣገደስቲ ያታዊ ትካላት ኣብ ምሕደራ ኣፍሪቃዊ ኢንዱስትሪ ዕደና ኣብ ኣፍሪቃ ዝፈጥሮ ማሕበራዊ ቁጠባዊ ጽልዋታት ከምኡውን ሓደስቲ ኣገባባት ምስጋር ናብ ዲሞክራሲያዊ ኣብ ኣፍሪቃ ገለ ካብ ፕሮፌሰር ኪዳነ ዘፍረዮም መጽሓፍቲ The Horn of Africa, Host Post and Global Political Polity Press ኣብ 2015 and an edit volume titled The Crisis of Democratization in the Great Horn of Africa, James Carey ኣብ 2020 ኣብዚ እዋን እዚ ድማ Africa's Traditional Institution of Governance, Promise and Problems ዘርእስታ መጽሓፍ ኣብ ምውዳእ ይርከብ ኣሎ። መዓንቲ ሞዴሬት ዝገብረልና ነዚ ዘዋሃደልናን ዝመርሓልናን ከዓ ዶክተር መብራህቱ አቶ ብርሃን ተመራማራይ ሳይንቲስት ኣብ ስነ ህይወትን ባሕሪ ጽልዋታት ለውጢ ክልማይ ምጽዋር ስነ ህይወት ግምጋም ባሕርን እዩ። ብፍላይ ዘተኩረሉ ከባቢ ከዓ ኣብ ዞባ ምዕራባዊ ህንዳዊ ውቅያኖስ እዩ። መጽናዕቱ ብሰንኪ ለውጢ ክልማ ዝመጽእ ናይ ኮሮር ምብራስ ዕቀባ ብዙሕነት ናይ ህይወትን ምርግጋጽ ጥሙር ውሕደት መነባብሮ ሕብረተሰብ ኣብ ዘላቂ ምሕደራ ከባቢያዊ ጸጋታት ዘተኮረ እዩ። ዶክተር መብራህቱ ቅድሚ ሕጂ ኣብ ዩኒቨርሲቲ ኣስመራ ከም መምህር ኮይኑ ኣገልጊሉ ኣብ ዩኒቨርሲቲ ዋርኮ ማሕበር ዕቀባ እንስሳ ዘገዳምን ኣብ ዕቀባ ሰማያዊ ዋኒንን ተመራማሪ ኣባል እውን እዩ። ቀዳሞ ስራሓቱ ኣብ ውልቃዊ ዳይናሚካዊ ስነ ህይወትን ባሕሪ ኣብ ደቡባዊ ቀይሕ ባሕሪ ኤርትራ ዘተኮረ እዩ ነይሩ። ኣብዚ እዋን እዚ ድማ ነፃ ተመራማሪ ስነ ከባባዊ እውን ንሱ ኣብ ዓለማዊ ተበግሶታት ናይ ውድብ ሕቡራት ሃገራት ኣብ ፕሮግራም ኣከባቢያዊ ምርምር ማለት ኣብ ምስሳን ኮሮላዊ ሃብትን ነቶም ኣብ ገምገም ባሕሪ ዝነብሩ ማሕበረሰባት ግበር ዝግብኡ ድጋፍን ዘመልክት ምርምራዊ ኣበርክቶታት ክገብር ዝጸንሐ እዩ። እዚ ለዝመስል ሕፅር ዝበለ ናይዞም ኣርባዕተ ዜጋታትናን ምሁራታትናን ከምቲ ቀዲመ ዝበልክዎ እውን ብስፍሕ ዝበለ ዝገበርዎ ጽሑፋቶምን ብሎጋቶምን ወይ ኣብዚ ስኒትና ኔትወርክ ዝገበርዎ ኣበርክቶ እውን ኣብ ስኒትና ኔትወርክ
ዳይሬክተሪ ኣብቲ ሰሚናር ዘካይድ ወቅት መርኮሶ ትኽእሉ እዚ ለይ የቀኒየለይ ብሩኽ መዓልቲ ወይ ብሩኽ ምሸት ይግበረልና የቀኒየለይ ዮሃንስ Thank you, Doctor. ሞት መድረክ ናብ ዶክተር መብራህቱ ይመስለኒ take your floor ዶክተር መብራህቱ Okay. مسلام أحوال درجات الزبال تقول إلهم مثلني أي كانوا وحني أبزي مجمر يوم استراحة ناس حاو قبازجي دبوس زي سلسنا دكتور مبراتي مثلني لما حاوكيو مزخوناتنا عدنا درجة زي أرجس يبلناني ناخذ بالنخل ስለዚህ ተቀቢለ ያለሁ ደሃን ካልእ ከም ዝተባህለት ዝርዝር ተመክሮ ተገሊጹ ነው ምናልባት ብዛዕባ ነፍሰይ ክዛረብ ዘይኮንኩ ግን ሓንቲ ክጠቕሳ ዝደሊ ኣብ ዝቐረባ እዋን ዝገበርናዮ ካብዞም ሎሚ ቀሪቦም ዘለውን ሰለስተ ዘለናያ ማለት እዩ ዶክተር መሐመድ ኸይር ፕሮፌሰር ኪዳነ ኣነ ዘለኹ ኣብታ ናይ ቀይሕ ባሕሪ መፅናዕቲ እውን ኣቕሪብና ነርና ብፍላይ እዚ ኢትዮጵያ ንባሕሪ ኣመልኪቶም ናትና ዝብልዎ ዘለዉ ንታሪኽ ንሕጊ ኣቀማምጣ ህዝቢ ዝምልከት ዘቕረብናዮ ንእሽተይ መፅናዕቲ ኣሎ ንኹላትና ስለ ዝምልከት እየ ክተቕሶ ደልየ ከምቲ ዝተባህለ እዞም ሎሚ ኣብ መድረኽ ቀሪቦም ዘለዉ ወይ ኣስተምህሮ ክህቡና ቀሪቦም ዘሎ ኣሕዋት ብዙሕ ተመክሮ ብዙሕ ትምህርቲ ዘለዎም ካብ ትምህርቲ እውን ካብ ወረቐት ሓሊፎም ኣብ ባይታ እውን ተመክሮ ዘለዎም እዮም ናይ ኤርትራ ኩነታት ብቐረባ ዝፈልጥዎ ምስ ህዝቢ ዝነብሩ ኣነባብራ ህዝብና ካብቲ ካብ ወረቐት ወፂኦም ኣብ ባይታ ኣብ ታሕቲ ዝፈልጥዎ እዮም ከምቲ ዝተባህለ ዳኛ ሃብተኣብ ኣብ ኤርትራ ብዙሕ ሃብታም ተመክሮ ኣለዎ ዶክተር መሐመድ ኸይር እውን ኣብ ዩኒቨርሲቲ ዲን ከሎ ድሕሪኡ እውን ቅድሚኡ እውን ኣብ ተጋድሎ ሓርነትን ድሕሪኡን ብዙሕ ተመክሮ ኣለዎ ዶክተር ኪዳነ እውን ካብ ኤርትራን ካብ ኤርትራ ከባቢ ወፃእን ብዙሕ ተመክሮ ዘለዎ እዩ ኣብዚ ሕጂ ዘለናያ እዋን እውን ኣብ ኢትዮጵያ ብዙሕ ግዜ ዝመላለስ ብፍላይ ከኣቲ ሎካል ኮሚኒቲ ወይ ከኣቲ ኮማዊ ሕብረተሰብ ዝበሃል ብፍላይ ኣብዚ ፖለቲካ ናይ ከባቢና ዝተረስዐ እዩ እቲ ፖለቲካ ናይቶም ኤሊት ኣብ ላዕሊ ዘለዉ እሶም ከም ድላዮም ዘዝርዎ ኮይኑ እቲ ህዝቢ ግን ክሳብ ሂወቱ ዝስእነሉ ወተሃደር ኮይኑ ዝለኣኸሉ ዝጠፍኣሉ ቀንዲ መነባብሮ ሂወቱ ናይ ሕርሻ ናይ መጓሰ ናይ ባሕሪ ኩሉ ብናይ ፖለቲካ መራሕቲ ዝውነነሉ ኮይኑ ዶክተር ፕሮፌሰር ኪዳነ ኣብዚ ብዙሕ ተመክሮ ኣሎ ከምቲ ሓንቶ ቤት ዝተባሃለ ዶክተር መሐመድ ኸይር ኣብ ዩኒቨርሲቲ ሰመራ ዲን ናይ ኮሌጅ ኦፍ ኣግሪካልቸር ኤንድ ኣኳቲክ ሳይንስስ ነይሩ ኣብቲ እዋንቲ ኣነ ስታፍ ናይ ማሪን ባዮሎጂ ኤንድ ፊሸሪስ ዝበሃል ነይሩ እታ ማሪን ባዮሎጂ ኤንድ ፊሸሪስ ካብ ሳይንስ ወፅያ ኣብቲ ኣኳቲክ ሳይንስስ ትሕቲ ሕርሻ ኣትያ ነይራ ስለዚ ምስ ዶክተር መሐመድ ኸይር ኣብቲ እዋንቲ ዲን ናይቲ ናትና ኮሌጅ ነይሩ ስለዚ ኣብኡ እውን ኣፍልጦ ኣለና ማለት እዩ እዚ ድሕሪ ምባል ኣብቲ ናይ ሎሚ ኣርእስቲ ክኣቱ መንግስታዊ ስርዓታት ወይ ከዓ ኮንስቲቱሽናል ሞዴልስ ተፈላለየ ኮንስቲቱሽናል ሞዴልስ ከመይ ይሰርሕ ኣብ ዝብል እዩ ናይ ሎሚ ኣርእስትና ሰለስተ ኣርእስትታት ኣለውና ሓደ እቲ decentralized government ወይ ከዓ decentralized system ዘይምእኩል ስርዓተ መንግስቲ ከመይ ይመስል ብዳኛ ሃብተኣብ የማነ ዝቐርብ እቲ ካልኣይ ዩኒታሪ ስርዓት ወይ ከዓ ኣሃዳዊ ስርዓት ከመይ ይመስል ከመይ እዩ ዝሰርሕ ዝብል ብፕሮፌሰር ኪዳነ መንግስትኣብ
እትሳልሳይ ከዓ ፈደራላዊ ስርዓት ከመይ ይመስል ከመይ ከይሰርሕ ዝብል ዶክተር መሐመድ ኼር ዑመር ክቐርብ እዩ ትቐንዲ ትሕዝቶ እዞም ንብሎም ዘለና ስርዓታት ወይ ከዓ ቅዋማዊ ትካላት ቅዋማዊ መንግስታት ከመይ ይሰርሑ እንታይ ኣሉታውን ኣወንታዊ ወይ ከዓ እወታዊ ጎንታት ኣለዎም ብፍላይ ከዓ ኣብ ኤርትራ ከመይ ክሰርሑ ይኽእሉ ኣብ ዝብል እዩ እቲ ናይ ሎሚ ኣስተምህሮ ከምቲ ሓፍ ዮሃንስ ዝበሎ እዚ ናይ መጀመርያ ኣይኮነን ናይ መወዳእታ እውን ኣይኮነን መደብ ትካል ስኔትና ንዲሞክራሲ ንቅዋም ህንፀት ሃገር ዝምልከት ብዙሕ ኣስተምህሮታት ከቕርብ ፀኒሑ እዩ ብፍላይ ነዚ ኣርእስቲ እዚ ምስ ቅዋም ዝምልከት ከዓ ቅድሚ ሕጂ ክልተ ኣርእስትታት ቀሪቡ ነይሩ እቲ ሓደ ብዳኛ ሃብተኣብ ዝቐረበ ብሕጊ ዝምእዘዝ መንግስቲ ጥዕና ዘለዎም ትካላት ዘለዎ መንግስቲ ከመይ ይሰርሕ ዝብል ነይሩ ድሕሪኡ እውን ብሓው ሰንጋል ወልደ ትንሳኤ ዝቐረበ ሃገራዊ ዕላማታትን ቅዋም መትከላትን ኣብ ዝብል ኣርእስቲ ቀሪቡ ነይሩ እዚ ናይ ሎሚ ከዓ ሳልሳይ ማለት እዩ ኣብዚ ኣይውዳእን እዩ ኣብዚ ዘለናይ እዋንሲ ሃገር ኣላትና ትህልወና ዶ የብልናን ኣብ ንብለሉ ዘለና እዋን ብዛዕባ ቅዋም ክንዛረብ ንኽእል ዶ ኣይንኽእልን ኢልና ክንሓትት ንኽእል ኢና ምክንያቱ ካብ ቅዋም ሓሊፍካስ ብዛዕባ ድሕነት ሃገር ብዛዕባ ድሕነት ህዝቢ ስለ ዝቕድም ቀደም ሃገር ምስ ሃለወት ድሕነት ህዝቢ ምስ ተረጋገፀ ከመይ ዝኸውን ከመይ ዝበለ ምሕደራ ይህልወና ከዓ ዝብል መፅእ ማለት እዩ ግን ክንዛረበሉ ከዓ ኣለና ምክንያቱ ብዛዕባ ፅባሕ እንታይ ዓይነት ሃገር ትህልወና ከይተዛረብካ ኢልካ ከይተዛረብካ ኣብዚ ናይ ሎሚ ዘሎ ኩነታትና ኣብ ብኽያድ ጥራሕ ክንነብር ስለ ዘይንኽእል ብዛዕባ ፅባሕ ክንዘራረብ ኣገዳሲ እዩ እዚ እውን ኣብ ሰሚናራትን ኣብ ገለን ኣብ ከምኡ ዝበለ ኩነታት ዝውዳእ ዘይኮነ ቀፃሊ ክንዛረበሉ ዘለና ኣብ ውሽጥና ከነተኣታትዎ ዘለና ቅዋማዊት ሃገር ሰላማዊት ሃገር ምዕብልቲ ሃገር ክትህልወና እንተኮይና እንታይ ክንገብር ኣለና ዝብል ኣብ መዓልታዊ ሂወትና ከነንፀባርቆ ኣብ መዓልታዊ ሂወትና ክንዘራረበሉ ኣብ ህዝብና እውን ከም ንቡር ኮይኑ ክርአ ኣብዚ እዋን ዘስ ህዝብና ብዛዕባ ቅዋም ክዛረብ ዳርጋ ኣብ ዘይክእለሉ ኩነታት እዩ ዘሎ ቅድሚ ሕጂ እውን ኣብ ኤርትራ ቅዋም ዝበሃል ፀዲቁ ተነዲፉ ነይሩ ሕጂ ብዛዕባ እቲ ዓይነት ናይቲ ቅዋም ብዘየገድስ ኣብ ኤርትራስ ቅዋም ክህልወና ንቅዋም ክንከላኸል ዘኽእሉ ትካላት ዘይምህላውና እዩ ትቐንዲ ፀገምና ስለዚ መጀመርያ ኣብ ኣእምሮና ስነ ኣእምሮና ስነ ልቦናና ምስ ተኣታትናዮ ቅዋም ብቅዋም ንኸይድ ህዝቢ ምዃንና ከም መንግስቲ ከም ተቃወምቲ ስርዓት ቀቢፅናያ እንዲና ግን ኣብዚ ደንበ ተቃወሞ እውን ናይ ቅዋም ብቅዋም ንኸይድ ብሰላማዊ መንገዲ ንኸይድ ህዝባዊ ስርዓት ክህሉ እንደሊ ህዝቢ ምዃንና ክነርኢ ኣለና ስለዚ ከንዋሕኩ ኣብቶም ኣቕረብቲ ከሰጋግረ መጀመርያ ዘቕርበልና ሃብቲ ኣቶ ዳኛ ሃብተኣብ የማነ ብዛዕባ ዘይምእኩል ስርዓት ወይ ከዓ ዲሰንትራላይዝድ ሞደል ድሕሪኡ ፕሮፌሰር ኪዳነ ብዛዕባ ዩኒታሪ ወይ ኣሃዳዊ ስርዓት ከመይ ይመስል ሳልሳይ ፌደራላዊ ስርዓት ከመይ ይመስል ዝብል ዶክተር መሐመድ ኬር ዑመር ከቕርብ እዩ ሰለስቲኦም ዳርጋ ካብ 25 ክሳብ 30 ደቂቕ ዝኸውን ግዜ ኣለዎም እዚ ንዖም ዝሓዘ እዩ ድሕሪኡ ከዓ ናይ ሕቶን ናይ መልስን መደብ ክህልወና እዩ ብድምር ናቶም ተደኣ 30 ደቂቕ ሓሲብናስ 120 ደቂቕ ኣለዎም ክንድኡ ዝኸውን ከዓ ካብ ሰማዓቲ ዝውሃብ ርእቶታት ከም ልምዲ ናይ ስኒትና ድሕርቲ ናይ ሕቶ መደብ እውን እቶም ደቂ ገዛ
ሓኸለ ክበልዑ ስለ ዝእከቡ ነቲ ዝመፅእ ኣርእስቲ ብዛዕባኡ ክዛረቡ ካብኡን ሓሊፎም ካልእ ኣርእስትታት እውን ናብ ዕላል ዝመስል ይኸይድ እዩ እሱን ክህልዩ ግን እዚ መደብ እዚ ድሕርቲ ናይዞም ሰለስተ ኣሕዋት ኣስተምህሮ ድሕሪኡ ዝቐርብ ሕቶታት ብዕሊ ክዕፀ እዩ እቲ ካብኡ ቀፂሉ ዝቐርብ ኣብ ማይክሮፎን ዘይቀርብ ናይ ውሽጢ ገዛ ይኸውን ማለት እዩ እዚ ድሕሪ ምባል ተንኪዩ የቐኒልና ዓንዲት ዕቑባይ እዋናዊት ደርፊ እያ እሞ ዶክተር መብራህቱ ናብ መደብና ንእቶ يغني لنا يوهانس تعم درفي خمس بالكاون واناوي نتخنتاتنا تقلت يا مقد تدفع وانت مريحة مونا بحطو هنكيدينا نحادثة بحانت حطو مخانمنت كم تحطو خاط نهابتا تخينا محمد تخينا كيدانا تخينا أنا تصيركم قلصوان لازم حنت حتى نحادثة يدوز العالة سبالة دي يوهانس قدميهم ميتار لها مثلاني 4 داوت العيلنا اللوا اوكي تدرس استرأيو كاو اسماعيل كاو عقباي فسها كاو خارد ازكي تدرس تخلى ملكين ونا العلو مشاي تدرس اسماعيل عقباي فسها عقباي اوكي ردا ازكي ردا ازكي تخلى ملكين اوكي تخلى ملكين كفلوم ونا العلو اوكي اما تدرس بليس حيلهم يمسال داو بزح حجي يا وحز الله تدرس استرعي بليس تدرس استرعي بهال بمجمرتا يغنيلنا سنيتنا.com مفلاي بابا يوهانس نزي خيت حللكا بزح مدبات تسرع زلخا كمون نابز طراي زيكون على فيسبوك ون زخونه بزي افلالاي ناي زخونه عينت ريتوتات زلوهم ابتي فيسبوك تزرغحو زلخا كدنا يغبا بزي قطامون زما بزلنا حجز كاب حزب ኤርትራ 33 ናብዚ በዚኦም ኣሕዋትና ወይ ኣቦታትና ቀሪቡ ዘሎ ክንከታተል ተመፂናስ እትናህና ሕብረተሰብ ሕጂ ከምዛ ዓይነት ትምህርቲ ጥራይ ዘይኮነ ዘድልየና ዘሎሲ ወላ እቲ ዝተማሃራ ኣካልን ዘይተማሃራ ኣካልን ናህናስ ከምዚ ፓራዳይም ሽፍት ዝብልዎ እዚ ጥራይ ኣይኮነን ዘድልየና ዘሎ እቲ ሕብረተሰብናስ ክንግምግሞ ኣለና ማለት ኣብዚ ኣብ ስደት ክንደይ ኣሽሓት ሰባት ኢና ተሰዲድና ዘለና ሕጂ እቲኦም ምሁራት ብፍላይ ዘለኹም ወላ ዘሕጂ ኣነስ እዚ ኣቕሪብኩሞ ዘለኹም ፅቡቅ እንዲ ግን ክንደይ 2 ሰዓትን ፈረቓንሲ ነናትኩም ሓሳብ ዝተፈላለየ ኣርእስቲ እዩ ወላ ተመሳሳልነት ሃለወስ ከመይ ጌርና ኢና ኣብ 2 ሰዓትን ፈረቓን ክንመኻሮ ንኽእል ማለት እዩ ከምዚ ዓይነት መደባት እውን ኣብቲ ቀዳምዲ ኣብቲ ሰንበት ኣብ ዕረፍትኩም በብናትኩም መደባት ጌርኩም መፂኹም እንተስፋሕኩሞ ፅቡቅ እዩ ወላ ክተቕርብዎ ከለኹም ኣብቲ ቀራርባ እውን ሕጂ ولا بابا كدان ولا بابا محمد هاي تقبر نيركم نبزي نا أفريقيا نا أوروبا نا كندا نا أمريكا تخور نيركم حجي نحانت هاجر كم زي جاج أغريب وزلو حجنا أبنة أمريكا أنتو خين كابا خيران نا أمريكا تقربو بابا محمد ون أب نروي انت اللي خدت زي تجاجي نا نروي تقربو ماليت حجي منياتو ويكا نايتي مستيني تارت خيتر اللي هم كا نا بابا خيران مسنا بعشاينا غير كان نايت المعبولا زلوا ولا حجي ساتن ابز حجي درجه يكون تحقق صيمو زلو ولا نا امريكا حجي سريناس قيد 250 عامه مهرز زبصحوس حنت افريقيا يبصحتن زلو مالتي ولا حجي بابا محمد تمر كلها امريكا ديمقراسي يلن هبتماتيوم زخون خنبلتو خيناس تاسمالاويت كدا اموتا سدتنيا والشمونت عمز مصاسي ابتي هاوس اوف ريبريزنتاتيف ناي باجت ناي امريكا مولو تسلع سبات تمرت ناي امريكا تسرح سباسي ولا زي فينس حجي مكتل زلوس عديو دارغا اديكتي انيرا ሕጂ ነቲ ናይ ኣሜሪካ እውን ክንምህር ከለና ዝተዘየ ቋነፀብና ፅቡቅ እዩ ምክንያቱ ናብቲ ትምህርትና ጥራይ ክነተኩር ኣለና እምበር ናይ ሓንቲ ሃገር ጌርና ነቲ ትምህርቲ ኩሉ ሰብ እውን ኣብቲ ቪድዮ ኣብቲ ዩቲዩብ ስለ ዝድርጋሕ እንተ ገበርናዮ ዝሓሸ እዩ ማለት እዩ ካልእ ፅቡቅ ነይሩ እቲ መደብ የቐኒየለይ
دارجا رئيتا حتو أين بران فلازي اسماعيل بليس. سلام كلهم عزيز لهم سلام اعتبران كلهم بلد فلتهم زخبرهم من يزري ذا خبزي ويغني لا تصبوي أنا سي بخلت سب كوينة خصم لسانيه هذا كم بسمافور وكان قال عمت ويقدم عمت ب أوديتوريوم أبي هذا يونيفرسيتي زين تاني صبوي كم زكاتات بس حدا كان تم إيرتراو زيجا سمعي يعني حجوا قاسي إنت يولوسي أنا كوا في تجرينيا كلاي كم كايو كنت يولوسي كن بركت كاي بركت سي ما يزلو نفسه هي بهالمسألة كده مجمريا سي تا ستيت بهالنجار الله تناديا أو سما إلا أنا قلنا ستيت فورميشن بهالنجار ودو يو جي سيستم أب سيستم هنا خنزار زلنا زلنا أنا خابتهم جنا أي بس إحنا يون زميلي يعني نيشن ستيت بهالنجار يعني زلنا أنت ليوسي نتا نيشن ستيت إنه تكوني أبوتات بس يحمز نبورو كومبرومايز نعود تحسوا هذا ناشونال ليبريشن فرونت بتخيلوا يعني سعيرو سي نصو يعني خم منقص نفسه قميته أتلسي دكتور محمد خيريني بروفيسور إذا أنت سامع ولا هيمونايزيشن أجنسي يعني هيمونايز تقبر زلوا يعني يصير هاي سي تا كومبرومايز والكوا بوتا زغوروا كومبرومايز سي نعا تحسواسي نسخاسي بتي شعوذنا بيرو كومبرومايز تزارب هاي تغيرين يا بازي انا زولكو يا تزارب تغيرين يا تزارب زلك هاي يلني هي قوي يلني يعني انا كن بخالي زردو يعني شبتو شعوذنا بيرو كومبرومايز مسرت تغيرين يعني عربيا حدث لزقونهم ناتي قدي في حجي ما ادرسين يو بتغيرين يا زاربكم الله يعني هاي يعني سي نايز سرعات هيمانايزيشن زي كونسي ناشونال كومبرومايز بزغورو بو يزخيز الله يعني كده حجي بقى بقدمي بس نيشن ستيت سي هذه أنسي زوم أربعة مسي دكتور أتو برهان حويسة زوم سلاسكي خمسي نيشن ستيت سي الله تنادي بس إحنا هادينا نيشن ستيت سي الله دي هذه حجزونا عندنا يس اور نو نحن زي الليو نو يلا نحن لكم تسمعهم لهم سامعاتي قد كبكم يدلني الله اللي هرز بحال كوينجين كمزي بروفيسور حيدان زبلو زنبرو يعني أبتي ديتيل سي زي فرالي زي أخاخب قدمتاتي أبوهن كيدنا مالتي يعني هجي بقى هجي زت اللو نيشن ستيتي خوينا سخمتانا 1952 كومبرومايز دلو يعني نيشن ستيتي مثلا كنت قوم زي كومبرومايز دلو خمسة حجة بنتاينا هنقبروا اللي بلالنا يعني نعات قبلنا خلاي تخلص خلا دينا نزلنا معناته نزل حجة زلوا هومنايزيشن بروجكت اللي ديموليشد خوينو أبزت السامع دي هم مسايعنا it has to be demolished يزبل أنا يعني يروح نزار مكان يعني حدا سلذي ما خالي برومين زلوسي بقصري بديمقراطية سديو خوون بديمقراطية كخون انت خوينو it is disaster يعني هيكونيني هم يبها النجار يلا احنا هاتا ستي زي فورميشن ناتا زي ودا زلا ستي زي بعض خوني يقولوا يعني أم تاي عن كيد يعني زي اوكي خمسة خميتي دول زلا حج خان حد المجمر هكذا سمع زلغو خمسة شوعتني خميتي حزوا زلو مريت صبيبيو نسو كومبرومايز قبروا اللي غير تومي قربوا يخو وحدات يخو زبال زلهم بعلي هم بعد عفر كاني تزبط همرت زلهم يلازي أبزي خليتيو تكمبرومايز كم تزلوا خميو سيزي ما ربعت خمسي أبزي أتاجمو قبرونا زي is that is the nation state exists 1 2 can we agree is the law system national front liberation front system demolish تخون الله زين كل التسي السامع عدو زي أبعي تسامع thank you very much ودي الله دكتور مبراتو Thank you حاو اسماعيل زيا رئيتو الله حاو صحتو كلتين دي زلا فتحتو بفلاينا يوهانس حوي إديال إلى اللهو أي رأي كان دي اللهو
سامعهم لا دكتور مبراتو من قبل كيات بالله كحساي حدقو هو كحساي أبريقا خمي يدلو يوحنس أيترى نلا يا حساي وعمول إلى له بعيد دمسيس كادي خافت لي استاخا نانو إذا حيوصلنا الله جن ده حنوت جورا دكتور هو نوت كيري الله بتن دلو أريقا دهر حيالهم مالتي جبتانا إسماعيل حتو كملس هاجر الله تنادي عينتي إزوزلو سرعات كا والتهدراوي سرعاتي ونهي حزب سرعات ايكوننت لازي ديمولش دي خون زلو ياتبل مثلا ندهر ازي اسيبيا هنا ارمن طبع الله دكتور مراتو يعني اتريس ذات سكيلتون نسخه معي ايوه حجي I think زبزحنا ببروفيسور كيدانه زغنعتي تمثل بروفيسور كيدانه دهري دكتور محمد خير تملا له أنا جن كم كالي تردي بصوت مهنياتو نيشن ستيت الله تنادي إلا يبلان كله إسماعيل دولة الله تنادي يبلان يزول زلمبر هاجر كم زال الله تنا فدلتيو سلذي أمون جوز خرط تزي قرشت كيهلو نتمنى سخيس جمه تبرها مثلا مخابرة طبعا الله باشاي انت يزول زله تا نيشن ستيت سي نيشن ستيت انتاي مالتي انا سترغاغيت اكورد برفرندم بغلط ماتيا ስለዚህ ግን ኮንክሉዥን አይተገበረሉን يعني ንሳ ድሕሪ ክሎጀር ክግበረሉ ዝካል ዝነበረ አይተገበረሉ ስለዚህ ተንጠልጥላ ያዘላ ናብታ ናብዚ ሕጂ ንዛረቦ ዘለና ንክታቱ ከም ባሻይ ዝብሎ ዘሎ ትራንዚት መታን ክንገብር ኣይከኣልናን ኣብኡ ሽፍትነት ተረኺብሎ እዚ ሽፍትነት እዚ ከልግስ ዘሎ ይብሉ እኔ ዝብሎ thank you Go ahead, Professor Kidana. حراي مجمرتا ناي قانقوا كستالو ناشن ستيت انتاي مالتيو بمسارتو ناشن ستيت كبهال كله حانتي ناشن ناتا ستيت انتلوا ناشن ستيت تبال سلازي نابنت كم سوماليا حانتي اتنيك جروب يوم حنتي اتنيك جروب كلهم سومالي كل حدا قانقوا ززاربو قلملس لزخونو اندحري تا ناي سوماليا ناشن ستيت كتبال تخيليا مخنياتو حنتي اتنيك جروب رح هذا اللغة هجي انصارو ناي ناشن ستيت مالتاي ناشن ستيت هالو مالتاي ناشن ستيت مالت انتاي مالتي بزحات بهرات زلوا هاجر مالتي ناشن ستيت كنبل كلنا جن حدا بهر طرح زلوا هاجر مالتي اندحر ليترالي باتي مستيرو نايت قال اندحر جن اوروباوያን ኣብነት فرنساي ولا جرمن قال حدا بهر طرح يكونن زلوا قصل ده ناشن ستيت هنا خبر خلو انت مالتيو اتن بهراتهم سي ابدي حرنويح جزيه كم حنتي بهر كوينم نخن نبرو حد درجة حدا بهر كم زلوهم كوينم يوم بتمع بالنا بوليتيكا ناكستاين اتحساس بو ما بناي بوليتيكا غونستاتسي بهر زتمركز يكونن كم حدا بهر يوم اكتز قبرو زخاب بتاريخ ابنا وح جزا زمس امعبلنا ايو بمبال ناشن ستيت ينايولو جن ناشن ستيت كم زي كونون ابنت حد جزي ابعال سبين قرجتات هالو مستا منغستي امنغوتا منغستين امنغو قليوم اتنيك جروب اتنيك انتيتيس ولا بهرات ابعاد انجليزون كوم له سلازي ولا كوا ناشن ستيت كوينا إنا انتوبلو حد جزء أمونغوتن بهرات قنص سلانري مورمال تاليشن يمكابي ناشن ستيت سلازي الإرترا ناشن ستيت هاللاديا نزبل حتى تمال ساي انتاي مخونة ناشن ستيت جينا فورمي قبلنا تشعت بهرات هالوانا
إذا تشعت بهرات كأخم حنت بهر أبتناي بوليتيكا رئيتو أن المراجع قلت أنسي تي ناي بهر كونتات جينا بزح تلوا سلازلو كم حدا بهر يكونن أكتن قبل سلازي ناشن ستيت يكونن مالتاي ناشن ستيتنا إلى مملش كواتها قدامي تحته قال أي ناشنال فرونت موديل ليبريشن فرونت قال إمبر إذا بزي ناشنال ليبريشن فرونت زمات ستيت سيد مولش كتقبر على كتكون على وازد الكستاي نينت إخا ديمولش كتقبر نتا ستيت دي غاد ديمولش كتقبر we have multi-nation state and we have a state even though it is deformed تا state اللاتنا ግን it is a deformed state كم تندليا ناب ديمقراسي ناب قلن تمرح زي كونت سي ناي ديكتاتورنت سرعات زلوا كم تزبالكو ناي ديمقراسي فاونديشن زي بالله هاجر يا زلاتنا ግን هاجر علاتنا deformed تخون نبر state كالاتنا حجي كم تندليوس ديمقراطيك زخونت ستيت ناي كلن بهيرات مسلات تخبر ستيت نخن مسرت سي نينا إنا خن كانت فوق زلنا ديمولش كن جورا زلنا نتسرعات نمبر نتا ستيت كنت كفاي بلنا ونياتو تفرحي زلق قاد أنا تسرعات كنودق كنبل سي نتا ستيت مسوخة من كينودقة كمتي أب سوماليا زجبرو كم أخي كين خون كنت نقال لنا بحالا ابناتي رئيتو سلازي ديمولش على واحد كونت بلازل الخاصي نتسرعات الدخا نتسرعات انتخونكا يقبلكاي نتا ستيت وين تهاجر انتخونكا جن ندحريت مملاس مالتي زخلو if I may دكتور حسابك ادلهاون خبرها لهم I'm not saying يعني سي أنا كويلي 1993 تا نيشن ستيت سي تمسكيتا يا مو بروبليم يلا جين هذه حجي بقى تا دولة مالت تا state the state means the government and institutions and قال هذه تحاوش سلزقنا أنا demolish تكون زلخو يعني زي ما يبلون انتهينا نحن بلزات يعني من ديو كابينت يبلو باجت اصلا ساشمو يبلون يعني سلازي ذات تاتيو زل حجي يعني كغير على دو يعني كلقس على دو يبلون يزول زلخم بري هذا بروفيسور تاجمو ابو الله يعني مالزي مالتي ناشونال نيو على دي يوجين كونسوليديتد جاي كونسوليديتد نيو حجي وين قباهم وين يسمعوا الله يعني سلازي يقول أنا تعبنا له قداي سلازخونه يعني أنا كذا بقول الله خسي نعملنا جاج يزوروا نيرو يعني نعملنا زينا من محضرات نايجله that is done in the image of a state بإيمج ناي state يتفرست مسرك زول إذا شيء كخنسل الله كلقص الله خلنا جراشو يعني أبي حد شيء سليت نجنا هنسأل لنا دو ولا خمي ويتا ريتونا تي بروفيسور سوري يعني بحتصيرو أنا كم زرد أنا زلوا ويدما بناتي رئيتو تسرعت نتعاقر زم حضرة زلوا سرعت كالقصة اللو بحدش سرعت كتكا اللو ديمقراسي زمص نا حزب مسالات زخبر وساو معي تا دولة زبالكايا تا ستيت تبهال بتقرينيا قال تا ستيت تبهال قال سلا زي بلنا كويت تسقم نساقن مستهاجر نتا زخونت هاجر زين كعقبا زلون يعني مغنياتو دحري خنداي قال سزماصا كل حزب ኤርትራ ዝተማወተለን ስለ ዝኾነ ተሃገር ክትቅፅል ኣለዋ እታ ስቴት ዲፎርምድ እያ ግን ክትዕረ ትኽእል እያ ነቲ ስርዓት እንድሕሪ ልጊስካዮ ሓድሽ ስርዓት ጌርካ ነታ ስቴት እውን ከምቲ ዝግባእ ናብ ጣቋ ዘለዋ ስቴት ደኽብሎ ዋላ ከም ኖርማል ስቴት ኦፐሬት ገብር ስቴት ክህናፅ ይከኣል እዩ ብኤርትራ ስለዚ ኣብኡ መልሰይ Thank you, Professor. Thank you. Dr. Mawratu Allah Khadiqa.
وإلى يخلف للصنيع أزي ناب دكتور محمد إذا اسماعيل زبلا سرعات زي completely demolished كون على تبل مصاري هاتسامع ويسكا there is a possibility reform بتكونسي على دي عدل لمساعتها حيسكا من الوقت كتملسلو وانا بجاه قبل بس دكتور منقص ابس قولوا يسمع معي ما كنت خلي مالتي تي حجيستي ننصح هاجر صبرين هاجر لاتنا كلنا بارتيسيبيت قلنا زعما زي اخر عقبال لنا يتسرعت زلوغين نقيروا لنا كله طلنا ديمولش بولو ريفورم بولو غير له سرعت زي ايوه كلنا سطح حبيبي Okay. Okay, thank you. Thank you. I think next is Obay. يعني اللي دكتور مبرات يعني لنا سنيتنا نزي سبوق استمروا نزون كبرات حواتمتهم نحنا خنا مهار مسؤوم هاجرنا بخمي سرعات من قستاو سرعات كما حذر كم زلوا أمر حزنا نكاتع تقولون زلهم ما تعتوي من البات ناكستو كوا أيبلني تي زتقم سلازخونة تي تمرتي أنا تي سرعات أقدس خوين زرعني ديمقراسيهم فتحون كون اللوي سرعات نتخلو أبزينا نحن تن ديمقراسي فتحن أب كلتين اللوا سلسيوم كم تقولوا ترناسني أبتي يونيتاري يخون ولا أب فيدرال سيستمسي كلوا خمزلوا نبزار منيران حدا نقدر كم تردع كوغل حدا نقدر كم تردع فيدرال سيستم كنقبر نحكونا تهزبي نقحاتي يخون تمرتو يخون بلحو يخون دارقا استماتات أنا كون اللو انتر أنا بينو تفليو أنا ناتي let's say city ولا county ولا state ولا خم حدري لما ناي تمرت الدرجة ناي civilization كداي تحت زبالة نحركون بخمي كم حدري يقولوا كابتي دو بروفيسور كيدان زبولو so الفدرال سرعاتي ناتو سبا نحرك سبت زيك الكوينو كم حدرو نتي موها قرب بفلتات يخون بسيفلايزيشن دحر لنا اليوم كناسي أو شجر كمت يخل ما أزيد بخماي كنريون خل توم نفيدرال الكم أنا كم يخو مرقصكم على ديكونست سيستم زنقولكم نا مالتي أبتي دكتور كدان بروفيسور كدان هي أتا حدا يونيتاريست ديسنترلايزد كونيو أفعاد نايت منغستي وزبل كخوين سمعني سو زخونه منغست زماتس كم دليت غيرو خيايرو يخل مالت كادي دكتور كدانه بركا انا اوكي ديسنترلايز كغبر حجي زن كغبر خلع زن ستيتس كبل እንደገና ما دحر 4 عامت 5 عامت كال بريزيدنت دي كال let's say prime minister دي مريصنا نبل الصفا نو انا زي كونسل غير كم دغ خغبرين حجس كونفيوجن كفطر ديكل نابتي اكايدا كبرت يا بلا يغني اوكي كلتا حتى مثلا تحانتن فدراليزم تملكت دارجانا بدكتور محمد خير قناتيا زي نقاح حزبي سي مخاصف تفلالي خبابيتات تفلالي ميزاناوي حيز زي بلو هاجرسي فدرالاو سرعات كمصر تخيل دو ويكا قصالي فدرالاو سرعات ساستنبل خونه سيستم كيف الطريق يخيل دو يحسب المسلني تتخل اي تخانا بدكتور كيداني دكتور محمد خير بليس انا بس تبدأ وين بس انتبهوا زي فيدرال civilized and civilized زبل I think Google مردات أي مال قال يو هيز civilized يو قال هيز uncivilized يو قال يو أين خير نتيجة بنا إعلان مثلا كم مبانا زخنا هيز بيسي ناتو نايم محدار تأمروا له حكيتات ندعبال له فاكت مربول systems قال له
ስለዚህ ነፍሱ ብነፍሱ ከመሓደረሉ ዘይክእል ምክንያት ይብሉን ሓረካት ሴንትራል ገቨርንመንት ስለዘሎ ሴንትራል ገቨርንመንት ሓላፍነት ስለዘሎ ነዚ ተወኪሱስ ገብሮ ይኽእል እዩ ግን እቲ ኮንሴፕት ባዕሉ ሓደ ሲቪላይዝ እዩ ሓደ ሲቪላይዝድ ኣይኮነን ከምዚ ምባል ነቲ ህዝቢ ኣንደርማይን ንገብሮ ኣለና ኮይኑ ይስማዓኒ ይቐበል دكتور كيتانت على خلقيت كفالنا بخا يمثلني እቲ ዲሰንትራላይዜሽን ብፍቃድ ናይ መንግስቲ እንድሕሪ ኮይኑ ዝመፅእ እዚ ሓደ መንግስቲ ዲሰንትራላይዝ ዝገብር ብድሕሪኡ ዝመፅእ መንግስቲ ከዓ ሰንትራላይዝ ዝገብር ስለዚ ስታቢሊቲ ዘይክህሉ ክእል እዩ ገለ ኣትብል ታሕቶ ፅቡቅ ኣለኻ እቲ ዲሰንትራላይዜሽን ኣብቲ ኣውዳዊ መንግስቲ ዘሎ ብኮንስቲቱሽን ዝፀደቀ ኣይኮነን ብፍቃድ ናይቲ መንግስቲ እዩ ግን እቲ መንግስቲ እኮ እንድሕሪ ፖሊሲ ከውፅእ ኮይኑ ብዙሕ ረቋሒታት ኣሎ መጀመርታ ናይ ህዝቢ ድላይ እንድሕሪ ብሕልፊ ዴሞክራሲያዊ ስርዓት ኮይኑ ናይ ህዝቢ ድላይ ክርኢ ኣለዎ ስለዚ ሕጂ እቲ ህዝቢ እቲ ዲሰንትራላይዝድ ዝኾነ ዘይምእኩል ስርዓት እንድሕሪ ደልዩ እቲ መንግስቲ ኣንጻር እቲ ህዝቢ ክውስን ፀገም ይኾነ እዩ ማለት እዩ ድሓር ከዓ እንታይ ኣለካ መስለካ ሓደ ስርዓት እንድሕሪ ኣእቲኻዮ እቲ ፖለቲካል ሲስተም ንርእሱ ከም ካልቸር እዩ ዝኸውን ከም ባህሊ እዩ ዝኸውን ስለዚ ከም ባህሊ እንድሕሪ ኮይኑ ሓደ ግዜ እቲ ዝመፅእ መንግስቲ ክልውጦ ገለሲ ይፅግም ማለት እዩ ምክንያቱ እቲ ህዝቢ እንድሕሪ ደጊፍዎ ዝቕበሎ እንድሕሪ ኮይኑ እሞ ከዓ ከም ባህሊ እንዳኾነ እንድሕሪ ከይዱ እቲ ዳሕራይ ዝምረፅ መንግስቲ መፅኡ ክፈናጥሖ እሞ ሰንትራላይዝ ክገብር ኣንጻር ህዝቢ ከይድ ኣሎ ማለት እዩ ስለዚ ቀፃልነቱ ኣብቲ ናይ ህዝቢ ድጋፍን ካልኣይ ነገር ከዓ ኣብ ነቲ ስርዓት ከም ባህሊ እንድሕሪ ተወሲዱ ክትቅይሮ ከቢድ እዩ ስለዚ ብኡ ዝቕፅል ባህላ እዩ أدمين أنا وي لما كم سمعنا سينا مجمرة أوري إذا هي هو سيجن تأفيها الذي رأيني I think نعهاري كايت تخلني هذا ضرب ذلها هو تك زهري أبزريجا أو بايت زاري ولا دهري ردا أزجي دهري تخلى ملكين الله مجمرة سينا لما رته أمور حن بتعزلنا أنا عن كيت sorry I think Rada is next سلام كمي أمسيقو سمع اللخلق هو أوكي غنيلنا جاج أبتا بروفيسور كيداني دكتور محمد إزي تغني أب كم إيرتراو زداليو مهورات نغلميت كوتسو ولو نايقول قم يوتيوبين بقانقانا دمهرولنا تتقرى بتقرى تساهو بساهو نتهزب دمهرولو يوتيوبون كرلوب مرت محجي أبلاي فيسبوك واتساب كم عيلة تزاري بديرة مهنيات وصبت كم سلزدال لكم مهارف سلزدالي حجي اقرى مقديك بلو حتى دليزو اللخكو يانا عقباي قرب تنكيف واتحطو ግን እታ መልሲ ንብፅራ ይኮነት ለይ እንታይ ትብል ኣብ ኤርትራ ሲ ኩላትና ንፈልጦ ኢና ኤርትራውያን ስለ ዝኾንና ኣብታ ዓዲ ተወሊድና ስለ ዝዓበና ንፈልጦ ኢና ሕጂ እቶም ኣያታትናን ኣቦታትናን ኣብቲ ናይ ቀደም ባህልን ሂወትን እቶም ናይ ሕጂ ከዓ ኣብዚ ሕጂ ዘሎ እንታይ እዩ እቲ ህዝቢ ይነብራሉ ወይ ኣተሓሳስብኡ ሲ ፅቡቅ ጌርና ርዳእና ንሕና ባዕልና እሶም ስለዚ ካብቲ ህዝቢ ስለ ዝኾንና ስለዚ እዚ ፌዴራል ዝበሃል ምሕደራሲ ሕጂ ምስቲ ናይቲ ህዝቢ ዓቕሚ ምክንያቱ ኣነ እዚ ናይ ዞና ገለመለ ፀገም ኣሎ ዝብል እምነት የብለይን እንድያ ብኤርትራ ከምቲ ተዓባብያ ኢናተይ ኣብታ ኣስመራ ተወሊደ ዓብየ ኢትዮጵያዊ ክሓስቦ ከለኹ ማለት እዩ ሕጂ ከመይ ክኸውን ፌዴራልሲ ሕጂ ነቲ ህዝቢ ምስቲ ትምህርቲ ዘለዎ ንኣብነት ኣብቲ ማጆሪቲ ክንርኢ ከለናሲ يخون يقبلوا دي عامل لوري تهزبي نتأمر ناي تهزبسي نتي فيدرالو محدرة تقبلوا سي كنبرو له عامل لوري
ሓንቲ እዚኣ ሕቶ ስለምንታይ ኹም እብል ኣለኹ ኣነ ካብቲ ዝፈልጦ እቲ ህዝቢ ኤርትራ ኣብቲ ገጠራት እንተ ደኣ ኸይድና ከም ሰራዊት ዝነበሩ ኩሉ እቲ ማጆሪቲ ክሳዕ መርፍእ እዛ ስሪንጋሲ ሽማ ደይፈልጣ እዩ እሾኻ ሃበኒ ድብለካ ህዝቢ እዩ ስእሊ ተሳኢሎም እንዳ ቤት ስእሊ ኸይሎም ስእሎም ደይፈልጡ እዮም ካብ ብሄር ኩናማ ክነበረኩም ክሳዕ ሕጂ ሳግም ኮይኖም ዝኸዱ ዘለዉ እዮም ኣብ በዓል ተኾምብያ ናይ ጎፅናት ኸይና ኣብቲ ገጠራት መኪና ዘይፈልጡ ህዝቢ ኣለዉ መኪና ሪኦም ዝሃድሙ ሕጂ ምስቲ ማጆሪቲ ኣቶም ገለ ምሁራት ወይ ከዓ እቲ ገለ ኣብ ከተማታት ቁርብ ምህሮ ዝረኸበ ንዑ ደይኮንካ ትርእስ ነቲ ሓፈሻዊ ህዝቢ ርኢኻሲ ከመይ እዩ እዚ ሕጂ ክበሃል ዝፀንሐ ወሪዱ ኣብ ባይታ እቲ ህዝቢ ትቆመሉ ሓንቲ እዚኣ ካልእቲ ከዓ ፕሮፌሰር ክዳነ ክዝብልዎ ዝነበሩ እቲ ህዝቢ እዩ ዝውስኑ ማለት እቲ ክስታይ እቲ ፌዴራልሲ ፅቡቕ እዎ ፅቡቕ ከምኡ ፅቡቕ እዩ ግን እንድሕር ከምዚ ፕላን ኣሎ እቲ ህዝቢ ካብ ሕጂ እቲ ኣካል ምሁር ኣብ ደገ ዘሎ ተራዳዲኡ እዚ ይኸውን ነቲ ህዝቢ ምክንያቱ ከምዚ ብሉይን ሓድሽን ሂወት እዩ ዘሎ እዚ ስርዓት እዚ 30 ዓመት ኣብቲ ህዝቢ ዘስሮፆ ኣብቲ መንእሰይ ብፍላይ ወለዶ ሕጂ ወዲ 30 ዓመት ኮይኑ ዘሎ ወዲ 40 ዓመት ኮይና ዘለና ኣብ እምሮና ዝተቐመጠ ሓደ ናይ ምሕደራ ወይ ከዓ ህዝቢ ክኸደሉ ዝኽእል ክመሓደረሉ ዝኽእል ስነ ሓሳብ ኣለኒ ወይ ልቦና ኣለኒ ስለዚ ንዓናን ንዓኹም ከዓኒ ነቶም ቀደም ዝነበርኩምን ሕጂ ብኤርትራ ከምዚ ከማኹም ዕድመ ዘለዎምን ተዳሪእናሲ እዚ ይሓይሽ ኢሉ ዶ ብሰፊሕ ምስቲ ኣብ ውሽጢ ዓዲ ዘሎ ህዝቢ ኮኔክት ክኾነሉ ዝኽእል መንገዲ ጌርካ ምዘን ኣብ ውሽጢ ኤርትራ ዝኣተዋ ሚድያታት ጌርካስ ስሩዕ ትምህርቲ እዚ ናይ ፖለቲካዊ ምሕዳራዊ ሃገር ትመሓደረሉ ዝክባል ዝፀንሐስ ነቲ ህዝቢ ዘይመሓላለፍ ብስሩዕ ትምህርቲ ከም ኣብ ሰሙን ክልተ ግዜ ሓደ ግዜ ምክንያቱ ሕጂ ተደኣ እቲ ህዝቢ ተዘይጎሪሑ ተዘይነቂሑ ዋላ ኔትወርክ ሃይሉ ትዘለዎ ኣካል ግን ይሰምዖ እዩ እንተዘይህልዩሲ ፅባሕ ንጎሆዶ ኣብቲ ለውጢ ወይ ምስግጋር ናይቲ ከምዚ ዓይነት ነገርሲ ኣብቲ ህዝቢ ወሪዱ ነቲ ነገር ክትገብሮ ምዝ ሕጂ 30 ዓመት ዝኸደ ስነ ኣእምራዊ ማይንድ ዎሽ ወይ ከዓ ልቦና ዘጥረዮ ሻዕብያ ወይ ከዓ ስርዓት ገለዶ ክርፍስ ኣይመፅእን ዕንቅፋታት ኣይመፅእን እዚአን ክልተን ሕቶ ክዓት ትደልየ ይቐኒየለን I think ተቐዳመይቲ ምስታ ናይ ቀዲማ ዝነበረት ናይ ኣቶ ዑባይ ትተሓሓዘ ምሳ ናይ ምስ ኣቶ ዑባይ ትተሓሓዘ ሕጅስ እቲ ህዝብሲ ብቕዓት ኣለዎ ድዩ ዓቕሚ ኣጥርዩሎ ድዩ ንፌደራላዊ ስርዓት ክተክል እያ ትብል ምናልባት እቲ ሓደ ካብቲ ሓደ ይሓይሽ ገለመለ ትብል ዓንተበይ ዝመለስከያ መሓመድ ኸይር ንዓ ገዲፍና ህዝቢ ኤርትራስ ብሓፈሽኡ ሲ ነቂሑ ድዩ ዝኣክል ዓቕሚ ኣለዎ ድዩ ዲሞክራስያዊ ትካል ፈደራላዊ ትካል ክተክል ሞኻ ቀፃልነት ዘለዎ ነባሪ ስርዓት ናይ ፈደራል ሲስተም ክተክል ሲ ይኽእል ድዩ ትብል እያ መስለኒ ናባኻ እታ ካልኣይቲ ከዓ ህዝቢ ክዳሎ ክቕየርሲ ስሩዕ ትምህርቲ ክህሉ ኣለዎ ትብል ናብ ሃብተኣብ ተኸይድ ንሳ وأنا مسلمي نزاخ بلشة زي تيز بس بحد سرعات قال خير كل نقرات توسيدنا وراء هذا سرعات قال هذا سرعات زبال كم زنا حجينا حادث بسرعات قال زلنا ولا هذا سرعات قبرسي عقل ولا وديو هو الذي يخطب التخليف مالتي طيب حجي زي سرعات له سرعات مصورة ده قال له مسرح كدر له زلنا ولا تزياوي من قستي خون يدالو دحراي مسجاجري من قستي خون دحراي سفيح ميتا مستهزبي هزبي بعد خوصنا له مالتي كمزي حدا بهير ديو قالي أينا يسرعت زيادة زم حايش تم درأيهم نناتهم قربوا له ما حدا يسرعت يصدر نسلو كقربان له تحدن أبنات فدرالو سرعت من كمية قلنا إنها نقبلون خيري له قرب دحراي تزبلت سي أبتعد على وريدو تزبلت أتسجوسني حجي سفح من ميات سفح زي الربز كايد الأمبر لو موتيكا بفدرالو سرعت كيد ديسنترلايز جن
إتي فدرال سرعة ديسنتراليزيشن بابنت كبكا إكزامبل حجي إزي سلسل ريجين سالنا كبس أنا يرن كذا مالتي أكل جزاء حماسين سراي حجي فاكت تراباس كسي نن تحدثي خمزي تفرق من كسرات عينتين يزبلن إتي سمعيتات زولو بتيزبسي كمزي من دبينسي كم منقستي قالوا سمعيتات أب كبس أبوشت ولا حماسين كيو حجي قالوا عملت تجريز زاربو له حماسين كبار أبا كل جزاء ساهول له حجينا من أب سرايا مصطفى علي قال له جبرت له خلوت له حجينا زياتهم انتهى إذا حشا جباب ديسنترلايز كون حجينا عملت أبنت كم أنا ناي تجريز زاربو حج كم حدا نوصلون عملنا تجريز زاربو نأبنت ناي سمهر له تجريز زاربو ناي ساحل له ناي بركة له بن عمرو له حجاب تجزي تقال لحرمة الإتراز نبرت من فكت إتي فارمين كوميونيتي ناي محارس كوميونيتي الزغون شو حتى جيب شو دشته نحناسي بزوم بني عامر تجريز زاربون من قبل لنا ناسي قلونا له خد سمع لنا بيتما قال زبالة دو 4-5 دشته إليت إلو يزاربون يرموا بتجزيت توم ناي ساحل كأني نحنا كمزي نبين نحن كونا لنا ولا حجتي أكسنت درس أمريكانا كي بحري ناي ساحل ناي بركة قال لك مش فلالي حجي إتي ديسنتراليزيشن سيب يعني أقدس إكنت هزبي ميت غيركا جزيو سيبكا إيو كمتص نمبر لهم متيكا صاحب زي 5 سرعات كنت محضرها هذا هو سرعتي زي محضرك أنا فيدرالي زي محضرك أنا سنتراليز إتي هزبي بعرف مجلس عدل كرك بالو يعني Thank you. Judge Haftab. Okay. إذا أتعوبين حاولنا رداز جن زجاجي ممدومتو حدا خبتي أب إرشا زجاج أمنا تي ملكاو سرعت نتناتو أملك مصنح justify كبورو كله comedable أنا تراي زفلت لكم أنا تراي زحليلكم أنا تزوير لخص بقى خالق كايدا يكلني نابنت حنتي هم example كوكم إذا فلي بيت فرق مسرت كله أبتاع واجن تاي لو ممسحيفون تعملوا إذا بيت فردي بقعت لزي ولو إلهم يم فريدومو جن أنت راخمو نت بيت فرد بقعت يبلكان إلهم أبت بيت فردي أنت واحد دبلومة لوسب بحق ديجري زلوم ما عليها زي بلوم يوم بماستر زلوم بزحت له كابزو وسيل كاس نبتم وتهدرات ولا حنتي حق زي تمهرو دي مسلكم جبورو بزي حق ولا دس ولكم جبورو إزي تنايرتها خصاي كون دول سلازي إزي تهزبس عشان بايدوتي هزبي بحفيشة 5 بلود اللهم زي نتتكالات كمان تسرعة عقوي نتتكالات بقع يكون نيلو بعلو نتناتو بعلو زمسرتو تكالات نتبعلو زمسرتو مينيسترتات بقعت يقولون اندابلت باراليل كان خصاي زقوم مالتي سلازي بيا حنت خصنصر زلوا اتي عينقحن ايتو مهرن إلكا زلو مفراج بناي من عيني يخوم زبال زلو من يخوم يلو زفرد من يخزع قنا ونقحن زي نقحن مورن زي مورن كابز قرمكم عن توي دكتور محمد كير صبوق يرم أمسيومان يرم انتاي لهم نيرم أب إرشاسي ياتاو سرعات ياتاو حق زلو حبرة السبي إن فاكت خنقركم أنا بردن كوين وزلو نزيزبي إزي نزيزبي زي بردن كوين وزلو اسمان قصة زبهالي السو بعلو زي بقع خلو نتو بقع زخانة هزبي نتو سلطن زخانة هزبي نتو بحق زنابابر زنابره ياتاو حقا بصحف زقبرو هزبي نعو أبوعني خابلو نبعلو ولا حنت حقي ولا حنت قوام يبلو قال يبلو حجب زخ كم عبنت كنوس النخل نحنا ولا خمنا حقته مهارو تمهرنا يا نجار انتهلوا أبتنا حين من دافع حق ممكن قبر كلنا انتاي نحنا خمت حساس بقى خمزهم حواتي يزبلوا ذلو أبت حبرة سبنا دحور سلزقنا زين قحس سلزقنا زي تمهر سلزقنا كأوز ركبنا جري لنا الناس
كامنا أمريكا كامنا شويدن كامنا عد إنجليزينا نقدح نيرا جن مستسأنع انت رأنا أبتياتها وحقتات 1976 يوم أمريكا زي ناي فتحاول ناي قبل ناي مقطعة تحزها أمس يوم 1976 أبز بيرتراق كرم 300 عام زنبري تهزبكو أبشر شوعاتك قدام نقدر ديمقراطية زنبر هزبي ترسعوا لهم ندحريهم مبت مسحفتنا مع الكونتروسيني تناي مرب ملاش ندحريهم انتو حدا زخون السب شقاقون كما حدر كواليفايد أبعا عامت كمان أبقليو قدس يوحنس وي مسكال أبعا عامت حنسا حزبي ما راحتو زمرس زنبر هزبي شمحوات زمرس زنبر هزبي نتحجز زنوتفو دما خابتوم كابتي وشو اتمالون زبولم بلوص زبولم حقكتي يوصمو حق خا ببايتو عدي زنبر هزب كوي مالس حقس كاب منقسي كم تبكال أبوتا خاب نقص هيكون زمس خفتها بهر كفت انتاي فتها نقص هيكون زمس نير حق أب إرشا خاب بايتو يزبوق نير هزبي خا نعوز خونو مسكوناتاتو دسامة حقيرو حقي نعوز خون حقي كوتي صح حجي تعقنا زلغاسي بقى بنا أمريكا ستاندرد لها أيتا مهرن دنقورو تبلو دلا أكون تايداني أسور هزبين نبعلو خما حدر نتي خناتاتو نتي أب كبابي زلو نقرات كما حدر كألي كمرح زي خلاتن بقعتن اللو بزي دماني حجس انتايو ناي سرعة إسياس هذا خابتي شجرو تزبي أفلتني ديمقراطية خسكا ما يكلني حبر سلفاو جن ديمقراطية قدام ما يكفي الخيط هنا تزبي ديمقراطية كنت مهارات الأمام دي أكون عندي دوبي لزورد أكون نتزبي بعلوكم ما حدر ديمقراطية خصيات حسابه بناس أنت كجلس عدلوا بعلون خوسن نزعدلكوا هبلو أبير راقة إسرائيل شو مونتن كابتز رقمنا إسرائيل شو مونتن يبتاو حقتات نير سلازي إسرائيل شو مونتن منقصات كمان قوما خالبتك كون لعلون زيارات تتصنعوا بعلم كم حد رزق الهزبية سلازي أبزون misconception على ذي هذا justification نتي ديكتاتور نتي ديكتاتورشيب justify نبكر زتقوم ليهم سلازي زنا جارزسك بجوبو نتحبرت سبسي سام فلات ينبر نتحبرت سب كابتوم أبتختما ننبر عزيز سلطني بايتوز نبرو حقتات نبرو إمو أبزخ بلدلي سلازي نحن استمرهم بزح زدليه كنا تزبي عدلو بعلو نخوسن إذا مجزأتات مجمع إليان فقيد له إنجليز فقيد له بحقه خيط yes my colleague حقه خاب بصحف جيرون يرو درجن هاي السلاسين شعبيان مجمع كا نحن هنا نفلت الكلام in fact نتي أتاو حقتاتو كم زي هلون مقبر بقو ذكر خورو بقو نبرت تتكالاتنا عدينا بايتو أفريسهم انت أمام تيوم ذلو حجسي قبل علي نتحت زوردي عدي حجس عدي نحريهم ما قدم بعلات ما حدر زنبل حجي عدي مسارح هنا جزءات يعني يشقونا يعني مغنياتو ساعة تقفف ساعة تأثر ساعة مريت كاتم انتل all the way سلازم نزل ريفرس نقبر لنا خمسة عطو اسماعيل زبولو السلطان نبت هزبخ المرسل لنا هزبخها قداتو نخم حدر بقعيد ناتنا السمرو ناتنا حجز حقوزين اسقع زي بلاسي انت دليو تقول له تولي حكيم تقول له تخين حكيم يقول لنا على قحنا خبر غيري نا كمبيوتر تكنيشان تيلو عشان باي اب ايرتراس امريكاون نا كمبيوتر كاب تشاينا خاب هند تلقحا بعلاغن غودي لني لا حسب اب تعدون كومو زغول له تبعلو زغولو بعلي خال زغود لني لو خابعلو حتى تنبري اسراز اي تخيلني خا بقع يكون كان مبال ازي نبعلو تخكلنيا خصا يكون نمو thank you زخبل دالي I think ብዛዕባ ዲሞክራሲያውን ትካላዊ ስርዓትን ህዝብና ክመሃር ኣለዎ ትብል በዓላት ምለስ እያ ምስለኒ ተሰገርናያ ተሓይሽ ግን ከም ዝተባህለ ኩሉ ሰብ ክዛረበሉ ኣብዚ ናይ ሎሚ
ኣኼባ ጥራሕ ዝውዳእ ዘይኮነ ቆፃሊ ክንዛረበሉ ዘለና ኣብ ሚድያን ገለን ቀሪብና ንህዝብና ክነስተምህረሉ መልእኽትና ክነሕልፍ ኣይ ቲንክ ተቐብል ትመስለኒ ክንሰግራ ኢና ሕጂ ተኽለ መለኪን ፕሊስ ሰላም ስማዕ ዘለኹም እዋ ኦኬ ያ ናይ ብሓቂ ፅቡቅ መብረታት ብሰለስተ ምሁራት ዋሂብና ማለት እዩ ግን ገለገለ ነጥብታት ኣለኒ እዚ ክበርህ ዘለዎ ማለት እዩ እቲ ናይ ሃገርና ኩነታት ክርኢ ግን ብሓፈሽኡ ኣብ 75 ሜዳ ምስ ኣተኹ ዘስተባሃልክዎን ዝሪእኽዎን ድሕሪኡን ዝሰዓብክዎን ብዙሕ በዚ ምክንያት እዚ ከማን ኣብ ውሽጢ እቲ ውድብ ዝነበርክዎ ተጋድሎ ሓንቲ ኤርትራ ዝተፈላለዩ ምፍላያት መልክዕ ዝሓዘ ምፍላያት ዝሪኦ ኩሉን ስለ ዝኾነ ብቐዳምነት ኣብ ሃገርና ንሕናስ ሓደ ህዝቢ ኦርጋኒክ ዝኾነ ርክብ ዘለና ሓደ ኢና ኢሉ ዝኣምን ሰብ እንተሎ ካልኣይ ሪቫይዝ ገብረሎ ፍልጠቱ ባህላ እየ ነንሕድና ዝነበረና ፕሬጁዲስ ወይ ሚዛናት ዘሰክፍ እዩ ከም ኣብነት ክበኩም ኣብ ዓለ ግድር ክረምቲ ከይደ ፅቡቅ እንሰቲ ንበልዕ ዝነበርና ዓዲሞምን ፍሉይ ዕድመ ሓደ ካብቶም እቶም እስላም ፀቢቆም ዝፈትዎ ሰብ እዩ እታ ምግብና መፀትን ከላ ኢሉ ዘረባ ይጅመር እዞም እስላም ኢሉ ጀሚሩለይ ማለት እዩ ብጣዕሚ ፍቱው እየ ዝብለኩም ዘለኹም ከምኣ ኢሉ ምስ ዘመረ ተዛሪቡ ስማዕ ኢለ ንስኻ እዞም ኩሎም እስላም ዘኽብሩኻ ሰብ ከምዞ ትዛረብ ብጣዕሚ ይሓዝን የቐኒ የለ ምግበይ ከይበልዓክ ወፅአ ማለት እዩ ገዲፍ እየ ወፅአ ኣብ ሜዳ ምስ ኣተኹ ከማን ዝተዓዘብክዎ ኣሎ ብዙሕ ማለት እዩ ንገዛ ኣርሱ ገለገለ ምንቅስቃሳት ድሕር ሪኢኻዮ ኣብ ስርዓት ሕብሪ ዝነበሩ ምንቅስቃሳት እዩ ከም በዓል ፋሉል ዝበሃል ዝነበረ ክኸይድ ከሎ ብናተይ ሚዛን ኣይተሓዙለይ ኣብ ኣሕዋቱ ዝኣቱ ዘሎ ኮይኑ ተሰሚዕዎ ዝኣተወ ኮይኑ ዝስማዓኒ ንሻዕብያ ክኣቱ ከሎ እሞ እዚ ኦርጋኒክ ዝኾነ ሓድነት ኣይነበረን ሓደ ካድር እዩ መፅኡ ስምዓ እስከል ኣነ እኮ ኣብ ታሕቲ ምስ ውፅኣክ እዞም እዚ ክስታይ ሰብሒ ገይሮም ኣብ ርእሶም ሱዳን ኣትየ ዝበልኩ ኢሉ ማለት ብሓፂሩ ህዝቡ ይፈልጥን እዩ ማለት እዩ እንታይ ዓይነት ባህሊ እንታይ ዓይነት ኣከዳድና እንታይ ዓይነት ናይ ስታይል ናይ ፀጉሪ ኣለዎ ሲታት ኣይፈልጥን ነይሩ ማለት እሞ ካብዚ ተበጊስና ከንተኣማምነሉ ንኽእለሉ ፍታሕ ክንረክብ ንኽእል ዲና ኣይንኽእልን እዩ እዚ ሰለስቲኡ ቀሪቡ ዘሎ ምርጫታት ንኣብነት ሕጂ ኣብዚ ቀሪቡ ዘሎ ክንሪኦ እንተደኣ ኮይና ኩሉ ነናቱ መልሲ ክወሃበሉ ዝግብኦ እዩ ማለት እዩ ዘይምእኩል ይኹን ዩኒታሪ ድዩ ፌደራል ድዩ ክንመርፅ ተኮይናሲ ካበይ ተበጊስና ኢና ካብ ሕብረተሰብና ተበጊስና ባዕልና እውን ዝመስለና ዲና ንኽንስኸሎ ዋላ ኮፒ ፔስት ኢና ክንገብር እሲ ኣነ ዘተሓሳስበኒ ኩል ግዜ ንዓና ዝሰማምዓና ዘተኣማምነና ሕብረተሰብና ኣብ ሓደ ዘምፅእ ዘተኣማምኖ ሕጊ ንኣብነት ቀዳማይ ተዛራባይ ዘይምእኩል እዚ ካልኣይ ተዛራባይ ዘይምእኩል ዝበሃል የለን መንግስቲ ኣሎ ዩኒታሪ ዝኾነ ንሱ ብሓልየቱ ዝህብ መን ሂብዎ እግዚኣብሔር ዲፈቲርዎ እዚ ስለምንታይ ኮንስቲቱሽናል ዘይከውን ንሱ እንታይ ዝኽልክል ኣሎ ስለምንታይ ካብ ካልኦት ከምዚ ንብል ኣለና ንዓና እንታይ የድልየና ዝተኣማምነና ዘይኮነን ዝዘድልየና ፌደራል ድዩ ዘይምእኩል ድዩ ክንገብርሲ ሕጋዊ ዝኾነ ንኣብነት ኣብ ዘለና ስዊድን ኮሚዩን ዝበሃል ኣሎ ሓደ ኮሚዩን ማለት ሓንቲ ዓባይ ከተማ ከባቢኣ ዘለዎ መሬት እንታይ ትፍፅም ብሕጊ ዝተወሰነ ኣለዋ ሌንስቲረልስ ዝበሃል ወይ ናይ ኣውራጃ ምምሕዳር ዝበሃል ኣሎ እንታይ ስራሓ
وسوني توهيبات سر بحجز تفلت بيخصعي مالتي لذي اتي نقبرو اب تيوريتات اب انتاي دي اغيرا اوكي قداسي اب نتات ناي كالوت نحنا قن نحزبنا بخمينا خنعقبو نخل نتأمامنو كمي غيرناخي حادنتو صنع كوين نتأمامنو ننفسون اتي زتراترو كله قديفور رأسو زماع بلالو زركبلو مستوم كالوت ثم كالوتون بحبار كوين تسرحلو إذا أمثله دو أيكون زد لنا قبل يفتو إذا دمان تاي يدل مالتها عليه كنت كونستيشن هنا إذا كوبي بيرس قديفنا نهنا كونستيشن نقبل اتحقي خونز قبل حقي هنا ويتو هيك أتولو إذا كم دلله أحد من قست زقبرنا قرت بحال زلنا بانا كسر حي أي قبون بحاله ስለዚህ ትኾነ ዋፅዓናዩ ህዝብና ሓደ ክገብሮ እዩ ንህዝብና ጠቃሚ ዝበልና ኣብ ሕጊ ኣስፊርና ንኸይድ ፓርላማ ድዩ ይቕየር ድማ ድሕሪ ኣድላይ ኮይኑ ቅድሚት ዝደፍኣና እንተረኺብና ካልእ ምዕባለታት ክቕየር ይኽእል እዩ ማለት እዩ ስለዚ ኣነ እቲ ኣብ ኣግሶና ስእልና ነፍስና ሸፊና እንተዘይከድና ሓይሽ ነገርና ማለት እዩ ኣሎ እቲ ዘሎ ሕማም ኣሎ ፈቲና ፀሊና ኣሎ نريد لنا نسمع لنا كسب حجم زساقنا زلون سيو ስለዚህ أنا በዚህ መንገድ ተተሓዝና ሓይሽ غني له درجانا برئيتو تخدت يا تمثل قرب من عايتي كونتكست وسخلو صبو مخانا مثلا تخله مخنياتو سزي تبلو زلحاس مس ጊዜ مس ኩነታት ዝቀያየር እንዲሁ ኣብቲ ኣነ ካብ ናተይ ተመክሮሲ ንኣሽቱ ከለና ክንዓቢ ከለና ዝነበረና ረኣያ ዝነበረካ ሕውነት ምስ ጊዜ ይቕየር እዩ ብፍላይ እቲ ፖለቲካ ኣብ ኣስመራ ዘሎ ስርዓት ክንዘራረብ ይህን ምህን ክንብል ስለዘይከኣለና ኣብ ፍልልያትና ነተኩር መስለኒ ወላ ዝበልካዮ ናይ ተጋድሎ ሓርነት ናይ ህዝባዊ ግንባር ታሪክ ዝበልካዮ እሱ እዩ ኣብ ህዝባዊ ግንባርን ተጋድሎ ሓርነትን ኮ ክልተ ኣሕዋት እኮ ተዋጊኦም ተማዊቶም ኣይኮነን ስለዚ ዝፃልኡ ድዮም ዋላ ናይ ፖለቲካ መሳርሒ ስለ ዝኾኑ እዮም ሕጅስ ኣነ ክሓተካ ዝደሊ ምናልባት ኣብኦም ክሕለፍ እኳ ትትብሎ ዘለካ እዚ ፍልልያት ፋንዳሜንታል ድዩ ወይስ ምስ ጊዜ ዝቀያየር እዩ ንኣብነት ፍልልያት ሕማቕ ፍልልያት ነይሩ ክሳብ ምቅትታል እውን ነይሩ ኣብ ግዜ እንግሊዝ ንፈልጥ ከምኡ ኣብ ተጋድሎ ሓርነት ኣብ ህዝባዊ ግንባር ድሓን ምስ ገድሊ ዝመፀ እውን ህዝቢ ዝያዳ ክቀራረብ ክኢሉ እዚ ሕጂ ተፈጢሩ ዘሎ ኩነታት ከዓ ብዙሕ ይረሓቕ ኣሎ ሰብ ነቲ ናይ ኣውራጃ ፍልልያት ናይ ከባቢ ፍልልያት ናይ ብሄር ፍልልያት ናይ ሃይማኖት ገለ ትብሎ ዘለካ ዝያዳ ዝዓመቆ ኮይኑ ስምዓካ ሕጂ ግን እቲ ኮንቴክስት እንታይ ፋንዳሜንታል ድዩ እዚ ዋላ ክቕየር ዝኽእል እዩ ኣነ እሳ ዝያዳ ተብርሃ ይመስለኒ ማለት ካብቲ ዝበልኮን ላዕልኳ ብዙሕ ዝውስኽ ኣይመስለኒን ግን እቲ ዝበልኮ መስለኒ ፕሬጁዲስ ኣሎ ኢለ ጥንቅቕ ኢለ ተቐሚጠ መስለኒ ንሱ እዩ እቲ ፀገም ማለት እዩ ንሱ ድማ ምቹእ ባይታ ድማ ረኺቡ በታ ሓደ ሸነኽ ንሕናን ዕላማናን ዝብል ረኺቡ ማለት እዩ መን ኢና ንሕና ኢሎም ገሊፆም መንነቶም ማለት እዩ ኣብኡ ከይዱ ድማ ተኻልእ ማለት እዩ ብዙሕ ሕጂ ተጋድሎ ሓንቲ ኤርትራ እታ ዝበለፀት እያ ንምባል ኣይኮንኩን ተጋድሎ ኤርትራ ንዓይ ሓንቲ ንእሽተይ ኤርትራ እያ ኩሉ ነገር ዘለዋ ግን ርእይቶኻ ናሃብካ ትኸደላ ከተመሓይሽ ትኽእለላ ሰብ ከተዕግብ ትኽእለላ ውድብ ስለ ዝነበረት ብጣዕሚ ኣብቲ ሸት ዝገብራ ማለት እዩ ስለዚ ኣብቲ እዋን እቲ ካብ ዝተዓዘብክዎ ካብ ከባቢአይ ኣነ ወዲ ቀረን ወዲ ዓልግድር ኣዲስ ኣበባ ዓብየ ፍልልያት ይርኤ ኮምፓሪዝን ኢንፋክት ሓንሳብ ዝብለሉ ኤርትራውያን ክፋቐሩ እንተኮይኖም ክግዝኡሎም ዝብለሉ ግዜ ነይሩ ኣብ ኢትዮጵያ ከለና ፉቕ ንፋቐር ኢና ነርና ኤርትራውያን ከምኡ ይኮናን ዘለና ሕጂ ስለዚ
እቲ ሕምቀትና ኣለና ዝብል ዘለኹ እቲ ሕምቀትና ድማ እቲ ንሕብረተሰብና ማዕረ ጌርና ኣይንሪኦን ኢና ኩሉ ነዚ ክርኢ ዘይክእል ሰብ ኣብዚ ፖለቲካ ኣትዮ ዛረብ ከማን ኣይፈቅደሉን እያ ይቀኒየለን Thank you. I think ዳርጋ ናብ ርእይታ እንድሕር ርእይቶ እያ ክትምልሱ ዘሊኹም ካብ ሰለስቲኦም ሓደ ክዛረበላ ክእል እዩ ድሕር ዘየሎ ክንሓልፍ ናብ ካልእ ኣርእስቲ ዶክተር መብራህቱ صحف ሓንቲ ሕቶ ኣላ ክስታይ እዚኣ ንወዳእ እሞ ዮሃንስ እንድሕር ክምልሱ ኮይኖም ድሓር ናብታ ትብላ ዘለካ ንከይድ ካብ ሰለስቲኹም ብዛዕባ እዚኣ ክዛረብ ዘሎ ዲ እንተዘየሎ ናብዛ ዮሃንስ ዝብላ ዘሎ ንከይድ ኣነ ዝብሎ የብለይ ማለት እዩ ፕሮፌሰር ኪዳነ ኣነ እውን ዝብሎ የብለይን ምክንያቱ ሲ ፍልልይ ዘሎ እንድሕር ኮይኑ እቲ ህዝቢ በብቁሩብ እንዳስተምህሮ ዝኸይድ ነገር እዩ በቲ ሓደ ወገን ከዓ ሕጂ ኣንደርማይን ዝኸውን ኣሎ እምበር እቲ ትራዲሽናል ሲስተም ናይ ኤርትራ እውን ቁሩብ ኣብ ዴሞክራሲ ዝተመርኮሰ እዩ ነይሩ ስለዚ ቁሩብ ሶሻል ካፒታል እውን ኣለና ባህላ ከምኡ ኢለ ክሓልፎ ምክንያቱስ ርእይቶ እያ ከም ሕቶ ዝቀረበት ኣይኮነት ኦኬ እሞ ዮሃንስ ኣንብብ ኣበልታ ሕቶ ኦኬ ኣብዚ ውሽጢ ገዛ ተፃሒፋ ዘላ እንድያ ሓያሎም ሙሴ ዝሓትት ዘሎ ክብረት ይሃበለይ ኣዝዩ ፅፉፍ መደብን ትምህርትን ሕቶይ ቀዳመይቲ ፅልዋ ኮሚኒስታዊ ስነ ሓሳብ ኣብ ምስራት ሃገር ኤርትራ ከመይ ትርእይዎ ካልኣይቲ እዚ ኣብ ሃገርና ዘሎ ስርዓት ገባቲ ማለት ቶታሊታርያን ክንብሎ ንደፍር ዶ ኣብ ምፍጣር ናይ ዝመፅእ ስርዓት ክፀልወና ትብልዎ ፖለቲካዊ ስነ ሓሳብ እንታይ እዩ ትብሉ ሳልሰይቲ please give me your personal and professional opinion ማሲ ናይ ፕሮፌሽናል ዝኾነ መልሲ ወይ ከዓ ገምጋም ሃቡኒ እዩ ዝብል ዘሎ ራብዓይቲ my question is to all three panelists ዝሕተት ንሰለስቲኹም ይብል ኣሎ እዘን ሕቶ ንፅር ኣድየን ሓቀ I think ገሊአንስ ክንገድፈን ዘለና መስለኒ እታ እዚ ስርዓት ኣስመራ ዘሎ ቶታሊታርያን እዩ ዝብል እሱን ንግደፎ መስለኒ ኣብዚ ዝዳርጋ ኩላትና ንሰማዓሉ እዩ ካልእ እውን ድሓርሲ ፅልዋ ክህልዎ ድዩ ሌጋሲ ዘይብሉ ስርዓት የብሉን ሌጋሲ ክህልዎ ኢና ይግድን ግን ኣይ ቲንክ ተቐዳመይቲ ተፅልዋ ኮሚኒስታዊ ስርዓት ትብል ኣብኣ ምናልባት ክብሉ ተደልዮም ድሓር ሓየሎም ድሕሪ ክፍሎም እንዲ ዘሎ ሕጂ ሓየሎም ሓቲትሎ ማለት እዩ ስለዚ ካብ ትሪጋ ክወፅእ እዩ ጎሄድ ዶክተር መሓመድ እዚኣ ናይ ኮሚኒስታዊ ስነ ሓሳብ ፅልዋ ገለ ትብልሲ ኣነስ ወላ ሓንቲ ፅልዋ ዘለዋ ኮይኑ ይስማዓኒ ሕጂ ኩሎም እዚኦም እዚአን ምስጢራዊ ሰልፊታት ነይረን ማለት ኣብ ተጋድሎ ሓርነት ኤርትራ ነይሩ ዴሞክራቲክ ሌበር ፓርቲ ዝበሃል ኣብ ህዝባዊ ግንባር ነይሩ ኤርትራን ፒፕልስ ሪቮሉሽነሪ ፓርቲ ዝበሃል ፈፂሙ ኮሙኒስት ኣይኮኑን በቃ እቲ ቁሩብ ፕሮግሬሲቭስ እዮም ክትብሎም ትኽእል እምበር ከምዚ ኮሙኒዝም ኣሚኖም ፈሊጦሞ ገለ ከምዚ ስርዓት ንምፍጣር ኣብ ህዝባዊ ግንባር ድሕሪ ወሲዱ ሕጂ ንኣብነት ከም መሳርሒ እዮም ተጠቂሞም ከም ውዳቤ ነቲ ኣባል ኮንትሮል ንምግባር ማለት ሓደ ካብቲ ንእስያስ ኣብዚ ደረጃ እዚ ክበፅሕ ዝገደፎ እዚ ኣሰራርሓ እዚ ማለት ፓርቲ ገለ ተባሂሉ እስኻ ኣባል ፓርቲ ኢኻ ካላስ እሙን ኢኻ ገለ ብዛዕባ ክልተ ሰለስተ ሰባት ገለ ተምፅእ ኢንፎርሜሽን ሓረቲኦም ከዓ ካብኡ ይመፁ ሕጂ ብኣ ገይሩ እታ ውድብ ሒዞማ ማለት እዩ ኣብ ተጋድሎ ሓርነት ኤርትራ ነይሩ ምናልባት ከምቲ ናይ ህዝባዊ ግንባር ዝያዳ እንተኣምዝሎ ዲብ ዝኸደ ይነበረን ግን ኣብቲ ፕሮግራማት ናይ ምውፃእ ገለ ግደ ነይርዎ ማለተይ ሃገራዊ ዲሞክራሲያዊ እንተኣምዝሎ ንምውፃእ
قدر يروح خولك الحج ولا ناي تقرأ أنت وسيدنا حدا جزينا خمسنا ألبانيان كومونيزم ماويست ترند نيرو ملاليت جلس بحر نيرو جلس حاجين كله زي مع بيلو جلس قد يفهموا حج سبب أنت أمزلوا متياب كومنا بزح حج زلنا هاي زي فلازم سألوا على يروح بلاك فينا زي قدر فورا جلسي يلا يغني أبزار لهن يستفيد يفريتو واحد عطا أنا كنا أجو بزخون هذا نايوت أي تمرت دبان معرابو كنا مبرق بفلاي زي ناي مبرق زمثل كم زي ستأصي نتحبرت سب توتالي يعني وي كم مسرتو بناقيس وي مالتي إذا تاي أب حزب إرترا عند حرينا قدمي حزباو جنبار إرترا مقصارو زيادة حزباو جنبار نتحبرت سب أتصبيقو يعني وو مالتي تيزنوبرو بايتاو سرعات أتي يعطاو حقتاتو فتصيمو نخيتكم المينو دحري مجزات إنجليز انتاي نيرو هايلة سلاسة بتي سيبلاو حقي ويتفتها بيها ركوقو كله حتى عنكس 3,340 شدشتن انتاي لو أبا قميتو زقوانة يعطاو حقي سرعاتاتون ترفقون إلو بصحف زنبرة أبي إرترا تراي أبكال بوتا يعطاو سرعاتات تاي نبرة مالس بصحف زنبرة مرشم هزبي بزي حق خدنا برايكل نقول حق له كان أبي إرترا فليز جبرو صار لإنجليز صار لإيطاليان الميونت صحفوات لازنبرو تحتمي كان هزبي نزب يعطاو حقتاتو من محدار كم أكل نايت ريزيستانس يوصلونيرو نابتي بهايل سلاسة هون بدرجي زقوم أبيات فردي وي من محدارات ببزحي مزني نيرو وداتو بعلي يزفوت حنير بتل دنورو يعطاو سرعات قلة عدو of course جبهان شعبيان كا تكومينيست أو خستاي سلازم جبلو نزبو ملو مسفناوي إلو مسفناوي نت نيرو جنبران كمان كي مرمرو مسفناوي حبرته سبيلو نتي زنبرة حدش سرعات يوم كتعاتاتو فتينهم اتزخف أنتي نبعلهم نتي معراباو خون مبرغاوي فلتت صبوك يروم كي مولوخو خمد دكتور محمد كير ولو زي فلت ونقر كصعنو فتينهم وكذا نتي أبتي حزب زنبرة حقن سرعاتن نعدبو انتي لومو هذا حار نربح مسافة النقمة إلو نتي حبرة سب بخمو زخيد زنبرة مرة أخذ قعوة جميرهم كله على أنا أبنسي ندحر حتى أنا خم أبنس زجلسة كل شعب تريسيرش قبل كل زجات أمهني وتم جبهة بزي مريت مدياس قال لهم انقاصعوت نيرهم ديساو تحبرة سب كانت ديسا أنا مخاب قدم زنبرنا عندي شو عت عمت زنبره هزبي لا سلازم بتناتنا الجباب يرنا خنا كايدو مخنياتو أبون تاينيروم أجو معقول تكالي نيرو يجيب أبتديساو سرعات زنبرسي انتاي مريت أبشو شو عت عمت كنت مكالكلا كوميتيتات له عقارو قلافو متارو مدابو قال يزبهالو بخميس قايد نيرو نزي أفريشتم ونزي أفريشتم إذا بريم إذا قايد نيرو وتم زبولوت نزي خلو مريسهم بب ما بيتهم يمزكايدو نيرو كم عند حرال الكات إسر مالتي بريمان لنا بعلنا خنا كايدو نخلينات مريت نو السكتر يعني دحوري غير ماله سلازي in fact حقنا مزرعة إذا كاب هايلا سلاسن كاب درجن العلي جبهان شعبيان اتناتهم كساي نتحبر سب صبوك كيرم كيفلوتو نخلهم ما يكون كنت خسلو نتحساسوا نتي زنبر ايديولوجي انا نتهم ابالات يكون كنت دبل له نت مريحنا زورو زنبر ايه ازي عني ونت حبرتهم حجا بايت عدي 5 كوين بايت عدي لن دحريهم بايت عدي تاي بوزك سرحي نيرو حجي كابل علي زمص زلو كل ነገር ስለዚህ ዝምበር አጽቢቁም በር يعني ወሎ ስለዚህ ናብቲ ነበሩ ክምለስ አለው ለክናይ በሐቂ ዲሞክራሲያዊ ያታዊ ባዕልና ንኖ ስርዓት ከነብል ባክ
نابتو بايتاو سرعتنا في الملس علينا بهلا يعني أبدي أفريز ولا تريتولا thank you يغني لنا I think next is أتو كحساي. يغني لي نايب حكي لو مشت عبيت أركانات مهرات هبت هاجر حيل هاجر زخون حنقولات أكيد النامسيو عبيت مرتي رخيبنا يوهانس سقا حوي كيس الكها مس كله زو علي انجر كار صحتي مكركا خمز بحال زحلف خايون زتمر كركاين زرا خايون قداي ندحريت تمليس كان ذكركا ندق اس حنقول كتسس نزي حنقولات زي اكيبكا تقبرو زلها صقاتات عبي صقا ناي هاجرن حزبن مخانو بزقات امخ قلصو فتو كلهم درجة زحالفكمون بفلطكمون بزعبا أب حجرنا زخيز له جهان بسات سيول اندات معهم دا تمكركمون دمصاهم نا عالم كيلاتات نا عالم تمكرو تمرحون تمهرون زلهم مخانكم بزي وش أو حاول نسمعني هبت هاجر حيل هاجر مخانكم بمويات رايك يكون جن أم محضرة ناي بوليتيكا ناي زهاجر كتساتوفو كندن مويا نبينيو زخلو ريسيرش زغبركمون خاناي كالوت هاجراتن ناي هاجرنا عبي أفلطوي عبي لبوناي عبي هابتيو سلازي زهاجر كيلاتات لبامات بقعات اللغة أبناي فاينانس أبناي حكمنا أبناي حرشة بقعاتات زلوهم أكلات هلونا اتقنكو كنبصح زلنا نز نجرز جنس سرعات مقلاي ولا حانتي عبد لهم مشت أرئيس بزعبو ناو مبصح انت هنبركوتن ده كنبركوتن أما ينبصح زبهال مسلالو كل زبالكمو إن دليون إن منيون قدايو نابو مبصح جن كم قدام يا رئيسنا شارتر قولي لنا حق قولي لنا كنا أبكرتنا لنا نزو بمولو تونين دولو مريت كامبانين حدا حزبي شك علينا حدا سرعات كوين اللي زولو كما يقرنا لويتنا نابكم نبصح زخول خلطاتكم زخول تمكرتاتكم زخول فلطاتكم ناب هاجر ممرحنا ناب هاجر ناي مغيارن دتكورم زخون عبي رديئت مهلونا عبي أقرات من قدي نزلوا زلهم كانوا تقولوا إيرترا implement لهم قبره to implement the whole theory كن كده زلنا ناي بوليتيكا مسمر نابو خنا تكور إذا حنقول زي زغلتات زي نابو تكور بوزحات متخابات خير اللمو إذا متخابات أب حدا تتأرنيفو أب حدا لسانا حزب إيرترا بركة حزب إيرترا أنا أبردي أسلز نطف نسالس عمت حزب إيرترا بزا ساعات الزياء أبزا أتو طفيئو كم بوهاريا زهند دي هدن زلو حزب سلزخوني إذا كله نبلو صرحنا كنبصحون تدأخي كوينا مجمّر يابز عبا حزبي كنزارب كنكيلا لنا حزبنا عفقدو كم فليت زقبر كالو حماما زودقن زباسابس نزول حزب سلازخوني معالتاوي چنقتنا ندا تدولز نگرني قدايات هالو كم نارديت محبر توكالي سلازي قدم محدرانا إيرترا كم متحجم ميركا دنكل كبسا
ናይ ገዛ ርእሱ ምሕደራ ዝነበሩ ከምዚ ሃብቲ ኣብ ወደይ ክብሎ ፀንሐ ነብሱ ከመሓድር ፀንሐ ኢሳያስ እንታይ ኢሉ ዲሞክራሲያን ህዝቢ ኤርትራ ጋሻ እዩ ኢሉ ዲሞክራሲያን ህዝቢ ኤርትራ ጋሻ ኣይኮነን ገዛ ዘይብሉ ብሓንቲ መዓልቲ ወፈራ ገዛ ዝሰርሕሉ ተሓርሰሉ ዝሰኣነሰ ብሓንቲ መዓልቲ ሓሪሶም ዝዘርኡሉ ዘለዎ ሕጊ ምሕደራ ናይ ሓማሴን ሕጊ ኣሎ ናይ እንዳባ ናይ ኣክሎ ገዛ ሕጊ ኣሎ ናይ ደንከል ሕጊ ኣሎ ናይ ሰራይ ሕጊ ኣሎ ናይ ኩለን ከተማታት ብንዓኣቶም ዝሰማምዑ ሕጊ ዝመሓደሩ ሕጊ ኣሎ ንዕኡ ኣማዕቢልካ እትመሓደሩሉ ሃገር ቀሊልን ቀሊልን እዩ ክስራሓሉ ፀንሐ ስለ ዝኾነ ስለዚ ከምቲ ዶክተር መሐመድ ዝበሉ ካልኦት ዝበልዎ ህዝቢ ኤርትራ አንደርስትሜት ዝግበር ህዝቢ ይኮነን ዲሞክራሲያ ቅድሚ ማንም ዓለም ከተግብሮ ፀንሐ እዩ ናይ ካቶሊክ ቤተክርስትያን ናይ ካቶሊክ መፅሓፈት ነራ ሓንቲ ሓቅሪ ክንዛረብ ትብል ኢሳያስ ዲሞክራሲያ ኢሉ ምስ በለ ዋ እዚ ናይ ኣቶ ኢሳያስ ዘረባ ንዕቐት ድዩ ወይ ንዕቐት ድዩ ወይ ኣፍልጦ ዘይምህላው እዩ ኢሉ ህዝቢ ኤርትራ ብዲሞክራሲ ዝመሓደር ዝነበረ ህዝቢ ካብ ጥልያን ካብ እንግሊዝ ኣይኮነን ወን ተባሂርዎ ቅድሚ 200 ዓመት ዓለም ዘይበፅሖ ዓይነት ሕግታት ዝነበረ ህዝቢ እዩ አንደርስትሜት ክንገብሮ ዝግባአና ኣይኮነን ዳሕራይ ንህዝቢ ከም ሰማይ ማና ሕጊ ተውርደሉ ጎባጥ መደቀሲ በዓል ፈልጣ ከም ተባህል ፀንሐ ዘይሙእኩል ምሕደራ ወሳንን እዩ ዝፈልጦም ደቆም ደዕበዩ መልሚሎም ዘዕበዩ ቆልዑ እዩ ከካይድዎ ክመርሕዎ ኣቦታቱ ተዛሪቦም ዘድምዑ ሃሪሞ ተዛሪቦም ደስምዑ ሃሪሞም ደድምዑ ዝነበሩ ስለ ዝነበርዎ ክቡራት ኣሕዋት ክቡራት ምሁራት በዚ ናይ ሎም ትምህርቲ ብጣዕሚ ዕጉብን ሕጉስን ኮይነ ናብኡ ንምብፃሕ ዘሎ ደረጃ ክንሰጋገር ኣብ ፖለቲካ ዝክእለታትኩም ናብ ፖለቲካ ኣብቲ ናይ ሶሻል ወርክ ከተሰጋግርዎ እንዳተመነኹ ክትመርሑና ንህዝቢ ኤርትራ ክትመርሕዎ ኣብ ኤግዛይል ኮይና ሓንቲ ንህዝቢ ኤርትራ ትጣበቕ ሓንቲ ልሳን ክትፈጥሩልና ኣብዘን ዝኸዳ ዘለዋ ግሩፕስ ካብ ስኒትና ጀሚርካ ነፃ ማዕዲ ዘተ ዝበሃል ኣሎ ኣብ ሕዋር ዝበሃል 100 ኣሎ ኣብ ክንዲ ግሩፒንግ ኮይና ንኸይድ ሓደ ልሳን ኮይና ንህዝቢ ኤርትራ ንጣበቐሉ ሙሰምዓ እዝኒ ንረኽበሉ መንገዲ ክትፈጥሩ በዛ ኣጋጣሚ እንዳተላበኹን ርእቶ ይህብ ይቐኒለይ يغني الله أتو خاصاي دكتور هو ريال غطات تصحف كاتك ريال يوحنس ناكلتيهم هو كفلوم عن توي حيلهم تن تكست مسبب كان صغيرة يتحاضر لي كفلوم أجي نيكست كفلوم بليز دهريو جنت أنا عثرت تودعنا هاي مثلك يا يوحنس ربع ساعات مالتي هو أبو غني صبغ وحلاي تخالقها نلوات نوصله ምናልባት ኣገደ ስዕቶለን ዝብል ካብዞም ተላዒለን ዘለዎ ኣዳ እሞ ድሓን በሰንሪጋ ክፍሎም እዩ ነክስ ዘሎ ድሕሪኡ ከዓ ገነት እሺ ቴንኪዩ ዶክተር መብራቱ ፀገም የብሉን ድማ የጋጥሚ ማለት እዩ ስለቲ ዕድል ተዋበን መጀመርታ የመስክን ስለቲ መደብ ሰራዕኩም ድማ ንኩላትኩም የመስክን ማለት እዩ ካብ ተዛተይቲ ክሳብ ባዳለውቲ ኣብታ ናይ ጃጅ ሃብታ ኣብ ዓንተቦ ዘፕላነር ቅርብ ህው ካቢሉና እዩ ኖት ይገብር ስለ ዝነበርኩ ብዙሕ ከብሎ ይከኣልኩን ማለት እዩ ኣብታ ዘይምእኩል ምሕደራ ማለት እዩ እቲ ከስዕቦም እቲ ኣወንታዊ ናቱ ብምሉኡ ክነግረና ፀኒሑ ማለት እዩ ዓንተቦ እቲ ከስዕቦ ዝኽእል ነገራት ከንታይ ክብሎ ምደለኹ ማለት እዩ ገለ ነገራት ካብኣቶም ወላ ኣትሊስት ናይ 3 ወይ ናይ 5 ዕድል ተሕሪፍኩሞ ደስ ምበለኒ ማለት እዩ እቲ ኣሉታዊ ናቱ ማለት እዩ እቲ ናይ ዘይምእኩል ምሕደራ ያ ቴንኪዩ ጃጅ ሃብታብ ድኽመታት ናይ ዘይምእኩል ምሕደራ እንታይ ይመስል እያ ታሕቶ ያ ቴንኪዩ ክፍሎም ነዚኣ ዘዘከርካ
واتي تصبغ طريح تزاريبني رحتوني هو كن قرب كا تنقاقا زليوي مالسو قدلت ديكونس تنقاقا زليوي تايو كنتي تاقيسو مسلو دخوني خمان دي بولكو دحر بقبو زي تتحيزو مخنياتو تي ابت كابتو ماخن تزوز قدلو كلقحو زقدلو نجر كملا قالو تزنحي historical injustice كتعراري لزخل ميكانيزم عند حرا زي تغيرو انتاي ون كختل خلي انيكواليتي زي معروي خمس خلي انتاي زي كل محدرة امونغو تن زوباتات ويا مونغو تن كباباو من محدارات بدرجة اغلغلوت تتصفتنا اغلغلوت ابغليو بلوص ابغليو زي بلوص كون خلي ابغليو ون ريسورس عند حردي بلن كوينن نتي هزبي زيادة متان نت باجتن كخف كشفنا زيادة قبر كبلا خلان ترهبتامات نت هزبي وحج بلا قبر خفلو خلان تن دخاتات سخوناجن ndحرداني متعراي بقبو زي تخايدو انتاي زيادة قبر كصعنوم خلان ابرز شجروم شجر كوسخالوم خلان مالتي سلازي والا كو هاديوم حبار زيغنت تهلو ابت اتزنوبرلو بوتا كوسنو يخيلي مالتي اب هابتام كبابي صقاتات زلوو بقعاق مسب زلوو كبابي زنوبرو سبات زبلص اغلغلوت كرخبو كلو اتيوم كا اب خصايكا مسؤوز ما زي ما طاطن قبري خفلو ابريسيو زي بقعاق اغلغلوت ناي مركب عدلالو اذا كان كرم زكالي تزغودله بمملا قال انتايو تنقاقات زي تغيرو مفنيش علات كمصخلي زي تو ماتش اوتونومي على كامش نحرالون بدرجه خباب زغبر من بحداراو مدلات ببزحي وي وحد تمرت زلوم طبيب رعاية زلوم دارغا زخونه تمكرو زي بلوم حلفتي انت توقعت اصيرومو صريت من محدار من قلقال كمصي تنقيف كنايلوم انت خغبرو كل يوم على خاب حزبهم ناي مفنچال كابتي محبر ناي هاجراونت نبلو كابتي محبر ناي تايد بحال ناي موصع تندنسي سحيبنا لنا خبلو اليوم كالي انتايو مسؤول استعساسر اتي من محدار كبابي ناب صبي بات حساسبا زولو نوبسو طراي زحسب تكال نقولو مقد زخفتي سلازي بسنكي صبي بجغرافياو سبحاتو نسرح بقعات زخونو حزباو منفس زلوم سبات زي سحب كون خيلي ازنتايو ابدخا خبابي زتمهرسب كندي ابتا دخا خبابيو ابتا دحرتي ابتا زي معبلت كبابيو زلا خندي ابا خوينو دي سرح ابتي هبتام كتما هبتام عدي هبتام بوزح دومو زخفلو نابو خيد خيلي مالتي زون حدا شجر كقاطم خلي سب كل شعب بزن دحريقمون ابتي بوزح مسالتياتات زتمهره ود قطر تماهيرو كندي ابتا عدوب تخبابيو كما ولا مريض أما أقلقلنا دابلو خلو زحاشة ندقين نسدراين عاي سلامتها بزواجات خفليلو نبتي بلوت سيرفيس دلو بلوت حكمنا بلوت تمرت دلو نابو كسحب يخيلي ازي خستاي جن ديمقراطي زي مو كل ما محدرة ابريسيو كسرح انت حركوينو تقصوا سلازنو بريوم بزح يبلوني هذا ديمقراطايزيشن اقداسي تزغودلهم صقاتات ናይ ምምላእ አገዳሲ ካልእ ሕብረ ሰልፋዊ ስርዓት ድማ ቀንዲ ውድድር ክህሉ ኣለዎ ተወዳደርቲ ሰልፍታት ክህሉ ኣለዎን እዚ እንታይ ድሕግዘካ ሰልፍታት ምህላውን ጌጋታት ንኽእረም ዘይብቑዕን ዘይቁርጡ ምሕደራ ንኽእረም እሳተን ስለ ዘቃልዕኦ እተን ስልጣን ዝወዳደራ ሰልፍታት ተወዳዲረን ክዕወታ መታን ሓደ ዝበለፁ ፍፅያት ከቕርባየን ካልኣይ ከዓ ነቲ ስልጣን ዝሓዘውን ብደቂቕ ኣበሩ እንዳርኣያ ናይ ምቁፅፃር ካልእ እውን ዝበለፀ ፖሊሲ ብምምፃእ እውን ዋላ እቲ ስልጣን ዝሓዘ ክጥቀመሉ ክእል እዩ ማለት ካልእ ነዚ ከዓይ እንድሕር ኮይኑ ዘይምእኩል ምሕደራ
ነፃ ፕረስ እውን ኣገዳሲ እዩ ምክንያቱ እቲ ሰብ ሓሳብካ ናይ ምግላፅ ናፅነት ክህልዎ ካልእ ድማ ጋዜጠኝነት ድማ መርመራዊ ዝምባሌ ዘለዎም ጋዜጠኛታት ድማ ንኣሰራርሓ ባይቶታትን ንኣሰራርሓ መራሕትን ናይ ምቁፅፃር እዚ ንወዲ ከምዝን ኣገዳስነት ኣለዎ ክብል ይኽእል ቴንኪዩ ክፍሎም ወዲ ኣለኹ Thank you. I think Gannet, please. ሰላም አርታና መጀመሪያ እንታይ ድበሃል ምስጋና ንስኒትና ከምዚ ድበለ ናይ ትምህርታዊ ምሽት ስለ ዘምሰኹምና እዞም ደቅረብኩም ከዓ ኩልኩም ሰለስቲኩም መማህራንን ክቡር መብራህቱ ብጣዕሚ ዓብይ ምስጋና ዓብይ ኣድናቆት ከቅርብ ይደሊ ማለት እዩ እታ ሕቶ ናተይ ብዙሓት ሰባት እድብ ተንኪፎማ ዕቁባይ ምንውርዳእ ዝጊ ከምዚ ተናኪፉ ግን ቁሩብ ፍልይ ድበለ ነገር ኮይኑ ስለተሰማዓኒ ኢደይ ደይረድኩዋ ማለት እዩ ሕጂ እቲ ሕቶ ናብ መሐመድ ኬር እዩ እቲ እዚ ናይ ፌደራል ኣመሓዳድራ ኣነም ብጣዕሚ ዝድልየና ኮይኑ ድስማዓኒ እቲ ናይ ፍልሊ ናይ ዓድና ክሪኦ ከለኹ መታሕቲ ከበሳ እዚ ናይ ቋንቋ ናይ ሃይማኖት ናይ ባህሊ ዘሎ ኣብቲ ሓደ ወገን ተኮይንካ ኣስፈራ ዝነበረ ሰብ ዋላ ሓደ ይፈልጥን እዩ ኣብቲ መታሕቲ እንታይ ከም ደሎ ዋላ ናማ ከመይ ከም ደሎ እዝታት ስለ ዘሎ ብጣዕሚ ፍልሊ ከም ደሎ ሕጂ በዚ ታንክስ እዚ ኣብ ዩቲዩብ ዝመፅእ ኢንፎርሜሽን ናቲና ማለት እዩ እንዳተማሃርና ዘለና እምበር በቲ ወገን ዘሎ ኣይፈልጥ ነቲ ሓደ ኣይፈልጥ ሕጂ ብኡኡ ምክንያት የድልዩ የብል ግን እሱ እቲ ኣመሓዳድራ ናይ ፌደራል ድማ እናቱ ፀገማት ኣለዎ ማለት ጥንኩር ሕጊ ጥንኩር ኣመራርሓ ምናልባትም ትምህርቲ ኣተካእሎ የድልዩ ይኸውን ካብቲ ናትና ሕብረተሰብ ሕጂ ኣተዋብታ ብጣዕሚ የቀኒየለ እዚ ፅቡቅ ጌርካ ገሊፅካዮ እቲ ናይ ዓዲ ደሎ ኣብ ዓድና ደሎ ናይ ያታዊ ሕግታት ኣነም እቲ ዝብዙሕ ዘድንቆ እየ ግን እቶም ሰባት ከዓ ተወዲኦም ከይኮኑ ከየመሓልፍዎ ነቲ ናቶም ክእለት ኢለክ ድማ ይሰግየ ሕጂ ካብኡ ተሲእካስ ናብቲ ፌደራል ክትከይድ ከለካ ብክፀገማት ይረአየኒ ንሕና ናይ ኤክስፐሪመንት ምግባር ግዜ የብልናን ኤርትራ ኣብ ብዙሕ ዓመት ኣብ ሽግር ዝፀንሐት ዓዲ እያ ህዝቢ ክሳቀይ ስለ ዝፀንሐ ካብቲ ዘሎ ተሲኡ ብሓፂር ግዜ ዲሞክራሲያዊ እንተኣሽሙ ከነቀውም ኢና ማለት እዩ ትፅዕረት ኮይኑ ዝረአየካ ዲሞክራሲ እንተልዩ ሕጂ እቲ ሕጊ ብሕጊ ትምራሕ ዓዲ ደይብልና እሳ ድማ እንድሕር ረኪብና ኣብኡ ዶ ክነእትዎ ንክእል ኩሉ ነዚ ፀገማት ዶ ክንብሎ እቲ ናይ ፍልሊና ቋንቋ ድዩ ሃይማኖት ድዩ ባህሊ ድዩ ብሕጊ ዶ ክእሰር ኣይክእልን እስካትኩም ማለት ንመሐመድ ኬር ደቅረባት እታ ናይ ፌደራል ኢሌንዴ ግን እቲ ሕግታት ንኩልኩም እዩ ዝምልከት ማለት እዩ ብሕጊ ዶ ክእሰር ኣይክእልን ሕጂ ከምዚ ሲስተም ናይ በዓል እስካንዲናቪያን ደሎ በዓል ሽወደን በዓል እሳቶም ኦኬ ቋንቋ ገለ ሽግር የብሎምን ብጣዕሚ ሓደ ዓይነት እዮም ግን እቲ ኣመሓዳድራ ናይዚ ሊበራል ሶሻሊዝም ኮይኑ በቲ ሕጊ ክምራሕ እቶም ድመረፁ ድማ ካብ ኩሉ ቦታ ክመፁ ብኡ ኢካ ትራክቦ ሕጂ እቲ ዓረብ ድዛረብ ድዩ ሚልን ድዛረብ ድዩ እቲ ኣብኡ ኣብታ ኣመራርሓ እንድሕር ኣሎ እቲ ምእማፅ የሎን ኢለ ይሓስብ ከምኡ ዶ ይረኣየኩም ክብል እየ ድደሊ ቴንኪዩ ዶክተር መሐመድ ኼር ንኤክስፐሪሜንቴሽን ዝኸውን ግዜ የብልናን ብሕጊ ዝመሓደር ናይ ውክልና ስርዓት ዘይኮነን ክንገብር ዘለና ይመስለኒ እንተሓቶ وأنا أبزي انتاكبل زخون سرعات ناتو صبون غرات هلو ناتو خاني سقمات هلو
ሕጂ ንኣብነት ምናልባት ቀልጢፈ ሓሊፈ ክኸውን እምበር ኣብዚ ናይ ፌደራል ስርዓት ንኣብነት ኣይንሰምዖን ዘለና ዶክተር ስማዕ ኢለን ሶሪ ኣነ ሰምዕ ኣለኹ ሃብታም ኣነ ኣንሚት ኮይነ ኣለኹ ዛረብ ኣለኹ ሃብታም ትሰምዕ ኣለኻ ሕጂ ኣሎ ተኮይና ኣላ ይስማዕ ኣሎ ናትያ ቮሊዩም ማለት እዩ ወስጠላ ኣይ ቲንክ ፀገም ካብ ናይ ሃብታም ከይኸውን እምበር ሰምዕ ኣለና ኦኬ هو ሕጂ ዝተሓላለኸ ክኸውን ይኽእል እዩ ከምኡ ከዓኒ እቲ ስልጣን ከምዚ ዱፕሊኬትድ ክኸውን ይኽእል እዩ ንኣብነት እቲ ናይቲ ማእከላይ ኣመራርሓን እቲ ናይ ስቴት ዊን ኣውራጃ ንበሎ ወይ ገለ ንበሎ ነቶም ኮንፊዝ ዝገብረና ክእል ይኸውን እዩ دحرين تحكمت حج كمان هبت أبتقيس ونيرو اتين هبتمات زخنا نابنت أوراجان بلو وين هبتزلو ولا إثنيكاوي يخون حجز حشي سيرفيسي اللون حجزي سقامات في الليلات كم تسيخي سبوع غير كانت حجزي حسكاوي مالتي كالك أني كميجر كالتي كوردينيت تقبرو حجين أبنت ኣብ ግዜ ከምዚ ናይ ዝነበረ ሕጂ ናይ ኮቪድ ገለ ክመፅእ ከሎ ወይ ሓደጋ ክርከብ ከሎ ኤድስ ወይን ገለ እቲ ኣብ መንጎ እቲ ማእከላይን ኣብ መንጎ እቲ ናይ ስቴት ወይ ናይቲ ሪጅን ዘሎ ፀገማት ክፈጥር ይኽእል እዩ ዳሕራይ እቲ ሪስፖንስ እቲ መልሲ ምናልባት ክድንጉ ይኽእል ይኸውን ወላ በዓል ኣሜሪካ ገለ ከማን ንሪኦ ኢና ሕጂ ገለገለ ቦታታት ካልክ ኣኒ ምናልባት ገሊአን ከምዚ ሕጂ ኣሲሜትሪካል ዝበልናዮ ናይ ፌደራሊዝም ከምዚ ኩቤክ ንበይና ፍሉይ መሰላት ኣለዋ ሕጂ ከምኡ ዘለዎን ሕጂ ከምዚ ጃሞ ካሽሚር ስጋር ሕጂ መንጎ ፓኪስታን ህንድን ብዙሕ ፀገማት ዘምፅእ ዘሎ ናብ ክንፍለለና ይሕሸና ዝብል ከስዕብ ይኽእል ካልእ ከዓ ናይ ሕግታት ይኸውን ናይ ሕግታት ቅሩብ ፍልልያት እንድሕር ኣሎ ኣብ መንጎ እቲ ማእከልን ኣብ መንጎተን ስቴትስ ከምኡ ፀገማት ኩሉ ይኽእል እዩ ሕጂ እንታይ ኢና ንብል ንዓና ስርዓት ዝሓሸ ማለተይ ፌደራላዊ ይኹን ሴንትራላይዝድ ይኹን ግን ዘይምውኩል ክኸውን ኣለዎ እቲ ስርዓት ግን ከመይ ጌርና ነምፅኦ እንታይ ሓይሽ ገለ እዚ ናይ ግድን ክንማየጠሉ ኣለና እቲ ዝሓሸ ስርዓት ንዓና ከዋፅአና ዝኽእል ምስቲ ሕግታት ናትና ዝኸይድ ከምቲ ሃብቲ ኣብይን ዝበሉ ንዕኡ ክንመርፅ ንኽእል እዚኣ ክብል ክውስኻ ዝኽእል ይቐኒየኒ I think ساعات يوهانس ساعات 10 تخوينا الله حجي تودعنا خمي مسلك أنا كمان تودعنا حيش نسألنا خابزين العريس جي خاين حزم كاوه مزازة مسخة قورلنا مو بدحريقة كانت جمرلنا دكتور توماس ناي مزازة مريتو كانت تهيبو سبوين قرب ريتو ترتب غيركم ما مسلني زياد صبغتي كونتم وانا زي قرب دقائق كتصمموا يتخولون مع الدين انتي كتعودوا ديكم مسيخو مسيحة زي كالعالم وقلنا 4 ساعات قلنا لنا باشاي كمتي عن طريق زولنا هذا حريو سب كوصل خاليهم قلت 3 ساعات نازلنا زدوقمون اليوم تطو يبلو توم زي تعاملنا قن ادلك وهابنا له I think دحان موكل التسب كنه بيوهانس أنا كوات تصقم ناي ملستي أي مثلا زوزح جزء ناي حتى تصقم يزبل مخنياتو نحطو طرحينا إلنا قن زوزح زنبرة رئيتوتاتي تقاليو رئيتوتاتون قاليو صاب حمش دقائق قال ملاز وسدانيرو قن دو كتب بلوخات سكف كومسلو دخونة بحلنا ينبر تقاند تصقم زلون كاب حاتتي كاب أودينس مثلا نعاي ግን ደሓን ክልተ ሰባት ንወስኽ ከም ልምዲ እውን ክንወስዶ ዘለና መስለኒ እተ 4 ሰዓት ኢልና ብ4 ሰዓት ክንውድእ 3 ሰዓት ተኮይኑ ከምኡ እዩ ዳርጋ ናብ ዕላል ስለ ዝኸይድ ናትና ኩነታት ዋሄድ ባሻይ
اوكي መጀመሪያ ምናልባት ሞራሊ ልክዕሊ ኣይኮነን ኣይፈልጥን እንድሕሪ ካብ ርእስቲ ወፃኢ ተዛሪቡ ሰብ ሞዴሬተር እቲ ዝግባእ ስጉምቲ ክወስድ ኣለዎ ዝግቡእ እዩ ዘቃያይም ነገር ኣይኮነን ወይ እውን ከምዚ ዶክተር መብራህቲ ክትብሎ ፀናሕካ ኣውት ኦፍ ኣጀንዳ ዝኸዱ ጥራይ ዘይኮነስ ካብ ዓቐኑን ላዕሊ ግዜ ዘናውሑ እንድሕር ኮይኖም ከማን ትምድቦም ማለት እዩ ወይ እውን ናቶም ኣጀንዳ ሒዞም መፅኦም ንዕኡ ማለት ክዝርግሑ ዝመፁ ኣካላት ድሕርድዮም ከማን ኣብ ገገዛና ንገብሮ ማለት እዩ እቲ ስኽፍታ ካብ መጀመርታ ኢልኩም ኢኹም ረለቫንት ድዩ ኣይረለቫንትን ኢረለቫንት ክኸውን ይኽእል ግዜ ናይ ግዚኡ ናይ ዝሕጂ ግዜ ኣርእስቲ ይኮነን ተባሂሉ ከም ዘሰከፈኩም ንዓኹም ገሊፅኩሞ ግን ከዓ ኣገዳሲ ከም ዝኾነ ከዓ መሪፅኩም ኮፍ ካብ ኣበልኩሞ ካብታ ኣጀንዳ ናትኩም ወፃኢ ክዝረብ የብሉን ኣብቲ ዝቐረብኩም ኣርእስቲ ምክንያቱ መሪፅኩሞ ኢኹም ስኽፍታኹም ገሊፅኩም ኢኹም ተደልየ ገዝኡ ኮይኑ ሰብ ከምዚ ነይሩ ከምዚ ነይሩ ኢሉ ይዛረብ ኣብ ናቱ መደባት ከዓ ይዛረብሉ ኣነ በዛ ነብሰይ ብዙሕ ግዜ ዝዛረብ ብዛዕባ ሬሌቫንስ እንዲ ኢሬሌቫንስ ማለት እዩ ብዝኾነ የቆጡን ኣወርዳለሁ ብላ የብትዋን ጣለች ከይኮነና ካብቲ ርእስቲ ወፃኢ እንድሕር ተዛሪብና ክትኣልዩና ኣለኩም ባህላ ማለት እዩ ካብቲ ርእስትና እንድሕር ወፂና ኣብቲ ሽሽና ዘሎ ንውድቕ ማለት እዩ ክብሎ ዝደሊ ነገር ግን እንታይ እዩ ትምህርቲ ዝቐረበ ኣገዳሲ ኮይኑ የቐኒየልና መጀመርያ ገዛን ኣቕረብትን ኣመሓደርትን ኩልኹም እቲ ትምህርቲ ዝቐረበ መጀመርታ ብዛዕባ ምእኩልን ዘይምእኩልን ፈደራላውን ዝቐረበ ኤግዛምፕላት ከዓ ብምሉኡ ናይ ግዳማዊ ዓለም እዩ ነይሩ ድሓር ግን ኤቨንቹዋሊ ፀኒሑ ወሳኒ ተራ ክፃወት እንድሕር ኮይኑ እቲ ቅዋምናትና ኣብቲ ሕብረተሰብ ዝሰረተ ክኸውን ኣለዎ ናብ ዝብል ኣብ መወዳእታ እንዳመፀ ከይዱ ማለት እዩ ሕጂ ንሕና ትንክፍ ኣቢልዎ ነይሩ ዓንተ ወይ ኣነ እውን ኣብ ብዙሕ ፅሑፋተይ ይብሎ እየ ኮፒ ፔስት ክንገብር የብልናን ጀርመን ትጥቀመሉ ኣሜሪካ ትጥቀመሉ ፈረንሳ ትጥቀመሉ ስዊዘርላንድ ከም ዓብይ ኤግዛምፕል ቀርብ ነይሩ ዝጥቀመሉ ኣበየናይ ደረጃ ምዕባለ ኮይኖም እዮም ንሳቶም ንዕኡ ከሰማምዖም ክኢሉ ዘሎ ኣብ ግምት ክኣቱ ኣለዎ ንሳቶም ኤቭሪ ኢንዲቪዥዋል ከምቲ ኣቐዲሙ ዝበሎ ነብስኻ እንታይ እዩ ዝበሎ ዳኛ ዕድልካ ባዕልካ ትውስን ዝብል ዘሎ ዕድልካ ናይ ምውሳን ደረጃ ዝተረድኦምን ዝበፅሕዎን ሰባት እዮም እቲ ሞድ ኦፍ ፕሮዳክሽን ኣብ ግምት ክኣቱ ኣለዎ እቲ ኣጋባብ ማእቶት ኣብ ግምት ክኣቱ ኣለዎ ማለት እዩ እዚ እንድሕር ኣብ ግምት ኣትዩ እቲ ካልቸር ላዕሊ ኣሎ ማለት እዩ ወይ ታሕቲ ኣሎ ማለት እዩ ከከም ኩነታቱ ማለት እዩ ህዝብና ኣብ ትራዲሽናል ኒው ዘሎ ርሑቕ ዘሎ ደረጃ ምዕባለ ዝርከብ ዝበዝሐ እዩ ማለት እዩ ኣብ ትራዲሽናል ኣመሓዳድራ ዝኸይድ እዩ ማለት እዩ እቲ ቅዋም ክስራሕ ከሎ ሕጂ እቶም ሊቃውንቲ እዮም ዝሰርሕዎ ንምንታይ እቲ ቅዋም ጀነራል ኣስፔክት ናይ ምምሕዳር ዝሕዝ ናይ ሕግታት ይድሕዝ ማለት እዩ ማለት ነታ ሃገር ብሓፈሻዊ ዘመሓድራ ምስ ሪጅናል ዝኸይድ ምስ ዩኒቨርሳል ዝኸይድ እዩ እቲ ፓርቲኩላሪቲ ድማ ንበይኑ መፅናዕቲ ተወሲድዎ ናብቶም ሕብረተሰብ ከከማን ናባብሮኦም ዝኸይድ ማለት እዩ ንሳቶም ሕጂ ነቲ ግርጭታት እንድሕሪ ባዕሎም ክፈትሕዎ ኮይኖም ዘጋጥሞም ፀገማት ባዕሎም ክፈትሕዎ ዝኽእሉ ኮይኖም ንስኻ ኣብቲ ቅዋም ክመፁ ዘገድስ እዩ ማለት ኣይኮነን ማለት እዩ ሕጂ እቲ ኣብ መንጎ እቲ ትራዲሽናልኒ ኣብ መንጎ እቲ ቅዋምኒ ዘሎ መፅናዕቲ ክግበረሉ ኣለዎ እንታይ እዩ ክወሃብ ነቶም መሰረታውያን ሕብረተሰብ ኣብ ኣጋባብ ማእቶት ናይ ጉስነትን ናይ ሕርሻን ከምኡ ዝኣምሰለ ዘብሉ ኣብ ናይ ሸቀላይ ዝተሰጋገሩ ዘለዉ ድማ እዚኣቶም ኣብ ግምት ብዘእተዎ መንገዲ እቶም ሊቃውንቲ ገደብ ብዘለዎ መንገዲ ናቱ ድልድል ክሰርሕሉ ኣለዎም ማለት እዩ በዚ ኢና ክንከይድ ንኽእል ካልእ እቲ ብዛዕባ ቋንቋ ዝበልኩሞ ናይ ደውላ ከም ዘለዎ ክንወስዶ ዘይንኽእለሉ ምክንያት ዋላ ሓንቲ የለን እንድሕር ንሕና ዘይብልና ኮይና ብትግርኛ ድዩ በቲ ካልእ ቋንቋታት ኣብ ኤርትራ ድዩ ዘየለ ድሕር ኮይኑ ካብ ዝኾነ ዓለም እንግሊዝ እኮ 99% ኣብዚ ደረጃ ዘለና ሕጂ ናይ ከለም ዓለም ቋንቋታት ዝሓቆፈ እዩ ስለምንታይ ንሕና ነቲ ኤሰንስ ናቱ ነቲ ትርጉም ናቱ ጥራሕና ክንወስድ ዘለና እምበሪ ነቲ ቃል ምልቃሕና ሽግር ኣይኮነን ስለዚ ኮንስቲቱሽን ክንሰርሕ ከለና ሓመድ ልቕሓ ክኸውን ከም ዘይብሉ ጥራይ ሊቃውንትና ክርድኡ ኣለዎም
ማለት ኮፒ ኤንድ ፔስት ማለት ሓመድ ልቕሓ ማለት እዩ ሓመድ ልቕሓ እንድሕር ኮይኑ ተበራዚ እዩ ማለት እዩ ናትካ ኣይኮነን ማለት እዩ ክኸይድ እዩ ማለት እዩ በዚ መንገዲ እዚ እናኸድና ዓሚቑን ሰፊሕን ሳብጀክት ስለ ዝኾነ ምናልባት እውን ብክልተ ብሰለስተ ማለት ብግሩፕ መፂእካ ዘይኮነሲ ብኢንዲቪዥዋል ደረጃ እንተመፃእኩም ከማን ይሓይሽ እሞ ኣብ እቶም ካልኦት ከም ሓገዝ ከም ኣቴንዳንስ ኮይኖም መፂኦም ከም ጋሻ ከም ዝሕና መፂኦም ሓሳቦም እንተሃቡ ይሓይሽ እምበር ንባዕሎም ኣብ ኮንፍሊክት ብዘእቱ መንገዲ እዩ ዝረአ ዘሎ ሓደ ግዜ ማለት እዩ ነዚ ኣብ ግምት ኣቲኹም መፅናዕቲ እንተወሰድኩምሉን ፓርቲኩላሪቲ ናይ ዓድና ከዓ ብደንብ ጌርኩም እንተረኣኹሞን ዝሓሸ እዩ ባህላዊ ይቐኒየለይ انت قريصات الله حساي ماشي وديو مثلا وديو باشا اوكي alright دكتور الله هذا دكتور مبراتو ميت الله دكتور مبراتو هو يغني لنا كويلي زلهم مسيرني او رئيسه ስለዝኾነ ብዙሕ ዝበሃል የብሉን ግን ክንወደዲና ولا አለው የኻለ ሰብ ምናልባት ፊድባክ እንትዝህቡ ተኾይኖም ኢደ ኣይትርእዋን ኣለኹም ወፅያን ዘሎ sorry አይራና ተና حجر ለኡማዝ ግርብስ ፕሊስ ጋይድ اوكي መጀመርያ ከምቲ ክበሃል ፀንሐ ነዚ ምድላውኩም ከመስግን ይፈቱ ንኩሎም ብተወሳኺ እቲ ተገዲሱ ዝከታተል ዘሎ እውን ምስጋና ይግብኦ እቲ ዝመፅእ ዘሎ ሕቶታት ይኹን ዝቐርብ ዘሎ ሓሳብ ብጣዕሚ ሓጋዚ ማለት እዩ መጀመርያ እታ ቁሩብ ኣይደኖ ተሰማምዑላ ዲኹም ኣይተሰማምዑላን ኣይፈልጥን ከምዚ ርእሲ እዚ ቀሪብኩም ሰብ መታን ብሰፊሑ ክማየጥ በብሓደ እንተ ዝግበራ ዝሓን መኾነ ኢለ ይሓስብ ማለት እዩ ግዜ መወሰደ እቲ ኣህዳዊ ዝበሃል እንታይ እዩ ምስጢሩ ኩሉ ክፍለጥ እቲ ፌደራል እቲ ዘይምእኩል ብከምኡ እንተዝተሓዝ ድሓን መኾነ ነይሩ ጅግን እንታይ ሽሙ ኮይኑ ማለት ሲ ነዊሕ ግዜ ክፀንሕ ኣይክእልን ሓደ ሰብ ልክዕ ኣለኹም ከም ትብሎ ፀናሕኩም ግን ከዓ እቲ ርእስቲ ስለ ዝበዝሐ እዩ ማለት እዩ እዚኣ ኢለ ኣነ እቲ ኣብቲ ብፍላይ እንታይ ኢና ንብሎ ብትግርኛ ጃጅ ትብልዎ ነርኩም 10 ግዜ ፈራዳይ ዲና ንብሎ ወላ ዳኛ ዳይና ዋጋ ንሱ ዘምፅኦ ቅድሚ ሕጂ እውን ክዛረብ ሰሚዐ ኣለኹ ኣብቲ ናይ ባህላዊ ሕጊ ናይቲ ሕብረተሰብ ዘተኮረ ኮይኑ ይስምዓኒ ኣነ ብጣዕሚ እየ ከምኡ ዓይነት ነገር ክኾን ከሎ ዝድግፎ ማለት እዩ ምክንያቱ ሳእንኻ ማዕረ እግርኻ ከም ዝበሃል እዚ ኩሉ ኮንስቲቱሽን ንብሎ ዘለና ሕጊ ናይ ዝኾነ ይኹን ወላዚ ኣህጉራዊ ሕጊ ንብሎ ዘለና ብሙሉኡ ካብ ምዕራብ ኤውሮጳ ዝተበገሰ እዩ ካብኡ ናብ ኣሜሪካታት ከይዱ ካብኡ ናብ ኣውስትራልያ ከይዱ ካብኡ ከዓ እቲ ዝተረፈ ከም ኣፍሪካ ንኣብነት ገዚኦም ባዕሎም ዶብ ሰሪሖም እዚ እቲ ሕጊ ኢሎምና ሂቦምና ማለት እዩ ስለዚ ንሕና ብጥልያን ብተገዛእናሉ እቲ ፅሑፋት ከም ዝገልፆ ጥልያን ብዙሕ እውን ተሸጊሩ ማለት እዩ ከም ማሓድሮ ዝደሊ ዝነበረ ህዝቢ ናይ ገዛእ ርእሱ ሕጊ ዘለዎ መብዛሕትኡ ጓሳን ሓረስታይን ስለ ዝኾነ ንዕኡ ዘካይዶ ሕግታት ገይሩ ዳርጋ ከም ዘለዎ እዩ ተቐቢልዎ ምስኡ ዝዛመድ ዝኾነ ከመይ ገይሩ ክገብሮ ከም ዘለዎ ከዓ ሕግታት ኣውፂሉ ማለት እዩ ስለዚ እንታይ እየ ዝብል ከምዚ ዓይነት ነገር ክንሓስብ ከለና መጀመርያ ንሕብረተሰብና ብደቂቕ ክነፅንዖ ኣለና ዝብል እምነት ኣለን ብዙሓት ዝፀሓፍዎ ፅሑፋት ኣሎ እዚ ሙንዚግር ዝበሃል ብዛዕባ ናይ ቢለን ሕጊ እንዳባ ብሰፊሑ ዝፀሓፍ ኣሎ ሮዲንዲ ዝበሃል ናይ መንሳዕ ኢሉ ዝፀሓፍ ኣሎ
ኦስቲን ዝበሃል ናይ ሳሕል ኢሉ ዝፀሓፎ ሕግታት ኣሎ ኣትሊስት መፅሓፍ ማለት እዩ ብዓብዩ ከዓ ሮሲኒ ከዓ ብዙሕ ገፅ ዘለዎ ክሳብ 400 ቢሉ ዝኸውን ዝፀሓፎ ናይ ኩሉ ዳርጋ ናይ ዓፋር ዳ የሓዘን እምበር ዝጠቐሶ ኣሎ ማለት እዩ ስለዚ ብደገ ከዓ ስለ ዝተፃሕፈ ምናልባት ገለ ባያስ ይህልዎ ኸውን ግን ንሕና ንሱ እንተዳ ርኢናዮ ኣብ ገዛ ርእስና ኣብ ነብስና ተመርኪስና ከም ንኸይድ መን ዓንተ ወይ I think ዶክተር መብራህቱ ኢኻ መስለን ትራቨስኪስ ክዛረብ ከሎስ ነፍሲ ወከፍ ዓዲ መንግስቲ እዩ ዝበሎ መን ሓደ ጠቕሱ ለካ ከምኡ ኢሉ ይፅሒፍዎ ማለት እዩ ምክንያቱ ነፍሲ ወከፍ ቪሌጅ ዶብ ኣለዋ ሰልፍ ኮንቴይንድ እያ ከበሳ ንኣብነት ኣይስማዕና ኣሎ نسمع لها ኦኬ ሰልፍ ኮንቴይንድ ስለ ዝኾነ ንሱ ካልእ እንታይ ጥቕሚ ኣለዎ ዘመነ መሳፍንቲ ዝበሃል ካብዚ ጅመር እዚ ቦታ እዚ ኩሉ ግዜ ዝሕጂ ኤርትራን ብለና ምስ ተወረረ እዩ ይውረር ድሓር ተመሊሱ ከዓ ነብሱ ይሰርዕ ብመን ይኸይድ ነይሩ ብሕጊ እንዳቡ ይኸይድ ነይሩ ከም ኤርትራ ብፍላይ ዝመታሐት ናይ ኤርትራ ከምኡ ዝተወረረ የለን ግን ብመን እዩ ዝሓዊ በተናቱ ሕጊ እንዳባ እዩ ወላብ ከበሳ እንተሪእናዮ ንሕና ትግርኛ ንዛረብ ትግራዎት ይዛረቡ ቀፅል ኣነ ሕጂ እንታይ ክብል እዚ ኩሉ ወራራት እንዳመፀ ህዝብና ባዕሉ ነብሱ ሰሪዑ ዝኸይድ ዝነበረ ዝነገሰ ንጉስና ዝበረቐ ፀሓይና ዝብል ነበረ ስቕል ይኮነን ብወራራት ስለ ዝሓለፈ እዩ ስለዚ እቲ ሕጊ እንዳባ ንብሎ ዘለና ከም ዘለዎ ንገልብጦ ዘይኮነስ ምስ ኩነታቱ ዝኸይድ ነገር ክህልዎ ስለ ዝኽእል ፀቢቕና ክነፅንዖ ኣለና ማለት እዩ እታ ዓንተወይ ተኽለ መለኪን ዝበላ እንተተገደስና ኣላ ብጣዕሚ ፅቡቅ እዩ ማለት እዩ ምክንያቱ ኣነ ሕጂ ከም ወዲ ከበሳ ዓብየ ታሪክ ናይ ኤርትራ ኢለ በቲ ዘለኒ ኣነ ዝፈልጦ ብሓጎይ ዝነገረኒ ወይ ሓደ ሰብ ዝነገረኒ ኣብ ባርካ ከይደን ድሕር ተዛሪበ እሞ ታሪክ ኤርትራ እንታይ ኢለ ንሱ ኣይቅበለንን ከምኡ ይኮነን ዝፈልጥ ኣብኡ እታ ኣነ ዝገልፆ ይኮነን ዘሎ በኣንፃሩ ንሱ ከምኡ እንተገሊፁለ እውን ኖኖ ይኮነን እየ ዝብሎ ማለት እዩ ስለዚ ቀዳድ ከም ዘሎ ኢና ኣብዚ ንፈልጥ ንኩልና በቢ ዘለናዮ እዚ ኩሉ ዝሓለፈ ወፃዓታትን ወራራትን ዝኸይድ ዝነበረ ተሰማሚዕና ናይ ሓባር ታሪክ ክንገብር እውን ብስርዓት እዚ ዝኽልክለና ዘሎ ኮይኑ ይስምዓን ዘሎ ማለት እዩ ስለዚ እዚ ተጠንቂቕና ድሕሪ እዚ ኩሉ ሽግር ኢማጅን ክንዲዚ ዓመታት ኣብ ሽግር ዝነበረ ክሳብ 50-60 ዝቃረብ ዓመት ኣብ ትሕቲ መግዛእቲ ጥልያን ዝነበረ ድሕሪኡ ንገለ ዕስራ ኣቢሉ ዝቀራርብ ኣብ ናይ ፌደሬሽን ዶ ኣብ ናይ ገለ ዶ ዝኸይድ ዝነበረ ድሕሪኡ 30 ዓመት ኣብ ብረታዊ ቃልሲ ዝተካየደ እንየት ምጥርጣር ክርከብ ከሎ እንታይ ይትፀገሙ እዚ ክነፅንዖ ዘለና ፍታሕ ዘድሉ ኮይኑ ዝረኣኒ እሞ በቲ ዝሃብኩምና ትምህርቲ ብጣዕሚ እየ ዝመስግን የቐኒልና ወዲየ ኣለኹ ተንኪዩ دكتور مبرهتو نيشتوي لو قالتني انت دقيق Go ahead اسماعيل انت وي صاد العالكايا يعني ايدي حفب بلا صنيح يهدين جزيس للصوت دوري ديا اجي وانت طوباز جيت تنكف ابلي و تغلب لكن زي العلاء يعني اجي صا انت الكارير دكتور مبرهتو يعني فاوندمنتال ديو ولا فاريابيليو الكارير كاين أنا it is mindset ስለዚህ ለو أنا تنتايو ሲኒትና أو بزح يسكم موضوع تتحيز له أجابة سي إذا نت بزيا مزجوبنا موني بزعبة زيا سي بزح خزربلو سلزلو سي كم لو يا قمت الله thank you دكتور مراد thank you يوحنس نباخا يا دكتور مراد إذا حتيتا زلا حنت خبتن كم أرسل تحيز زلايا أبتي بايبلاين زلوا. Okay, I'm glad to hear that, Johannes. Thank you, so boy. كمان عم يوحنس. I think حجس أغلنا ما زم قبرنا.
I think ودينا هنا مو أنا نظام ثلاثة باناليستس يغني لنا قبل فتو كمونتهم حتون رئيتون زقربوا كلهم بحفشو ترسي صحابة نيرو أقداسي كمت مجمريا زبلناون لوميز جمرة وي أب لوميز ودع زي كونا إذا قد صالح نزاربلو زلنا أي مخنياتو بزعبا مزعي نهاجرنا سلازخونه فدرالاوي أحداوي زي ما أقول سرعات بزي قدس كنزاربلو زلنا أيو جن تي أنا زسكفن انتايو كابتي دخمتنا تبقيسنا زفترنا مايند سيت بيرسبشن سلازلو حجي درجة زبزح جزية بزعبا فدرال سيستم قالك بحالكالو تحافش أو عب حزب زغر مالتي كفل الليات زبقاسيو كابز زلنا يتمكرو حسوم تمكرونا حجي كمون عبتي برساو قال سيزا حالفنا يحلوم حسوم تمكرو تبقيسو زمت زلايو زبزح جزية أنا فدرالاوي أحداوي مع زي ما أقول صبوي حما أيكون كنزول زلو جن كمت دكتور محمد كيرز ولو نوح نايس جيجر اوان زدلينا مثلني كن الزرارب إهين مهين كنبل رجعات مستفترة رجوع كنتات مسالوة تزراربنا انت عين السرعات زدلينا مخاهم استباهلة بمصنعتي إذا إيرتراس انت ياسمسلسي ديفاين جرنا عين فلتنينا كل جزية خام مجزاتي نام مجزاتي سلان الساقاقر كوفيلنا كنتاتنا كنفتش بحرياتنا حزبنا بحرياتنا هاجرنا كنفلت أي كألنا فلازم تخن قبرو زلنا لو مديو ولا صباحونا بأوان سجقر كنتاتنا أثنينا كاب كنتاتنا كنبقاسيو تي من البعض ناي جرمن دو ناي فرنسا ناي سويسرلاند أبنتات كقرب صنيحن ديو زي قبو أيكونن مخنياتو ناتنا كابوشتنا نبقاسلو ناتنا صقاتات لنا جن هبتام ناي عالم تمكرو خالو كابوون النقص مسلا زلو اتي زبحال سنة حقن دابا قل حجي أقداسي إيو جن زبزح جزي اللوكاليو مس حرشان مس حزاعتن محزم محدرة عدن روبان قلن زخيد أمبر حقر كوين ناس لذين فلت ناو حقر زت أمتا ايكونن حجي كابو انتاينا خن مهار عبت نحقر زخون اللو دي عبت لوكال اللو نحقر زخون اللو تخينو نابلا على زديب حقتاتون كابو كنوصل نخلينا عبتناتنا زي اللوها آخر ني عالم تمكرو كابني أفريقيا تمكرو وسيدناها أكن من اللوها أقداسي يمثلني عجيب زعبا أفريقيا خنزارب صني هنا عندنا من البات كاب كله عالم تريناس the most diverse بدرجة كبابي تريناس أو أفريقيا يزولو لابنت نيجيريا هتقصني أما إيت ethnic groups لو كلن هاجرات أفريقيا إيرتراس كابتا نشتيت بحالاجر تشعات بهرات زلوا إياه إثيوبيا 8 قلن الله حجنا زي تي فدراليزم دو قلن بلو زلنا محدرانا يزوم حزبتات زياتهم إيو حجي تدايفرس مخانو كومبلكسيتي الله كومون بمجزاتي سلازة حالفت مجزاتي ناي معراباويان يخون ولا تلوكال مجزات خا ديفايد اند رول كاسلز كم زخبال صنها تهزب خا كندي حدا خوينو حبيرو زسرح كفالة ايو تزدلت ناي مجزات علامات سلازخونه كفالة خا ممزمات سلازخونه نزي ون ابقمت مئتاو زدلي مثلني أبزناي نيجيريا دكتور محمد كير كقرب كله تاسلايتسي كجمرو خلو وحدات تي نتي فدرال سيستم كونستيتيوتس جابرو جروبس ويتان ستيتس وحدات نيران حج خاص لا سانجلان بسيحنا الله عزبلي حج خبت كابتمو كريم زمهارو زلو نيجيريا خجمرو خلو تن عبيتي بهرات دارجا خمزنا إثيوبيا زمثلي نيرو عبيت سلازخونا نن حد حدن يتأمامتا يقاجوا
ድሓር ኣብ መወዳእታ ግን እቲ ዝበፅሕዎ ሞደል ነዘን ዓበይቲ ብሄራት ከመይ ጌርና ንፈላለየን ሕጂ ክንዲ ኢግቦ ኣብ ሓደ ዝኾኑ ኣብ ተፈላለዩ ንኣሽቱ ስተይት ዝተመቃቂሎም ማለት እዩ ብኣንጻሩ ካብ ኢትዮጵያ ንኣብነት ኦሮሞስ ኣብ 4 ድ 5 ዝነበሩ ኣብ ሸዋ ኣብ ኣርሲ ኣብ ወለጋ ኣብ ባሌ ኣብ ሃረር ገለ ዝነበሩ ኣብ ሓደ መፅኦም ማለት እዩ ሕጂ እዞም ዓበይቲ ብሄራት ክልተ ዓበይቲ ብሄራት ናይ ኢትዮጵያ ኣምሓራን ኦሮሞን ኣብ ሓደ ምስ መፁ ክፋጠጡ ዳርጋ ናይ ግድን እዩ ቅድሚኡ ግን ኣይነበረን ጎንደርስ ናይ ጎንደር ዝበሃል መንነት ናይ ጎጃም ዝበሃል መንነት ናይ ሸዋ ዝበሃል መንነት ነይሩ ሕጂ እዚ መንነታት ጠፊኡ ናይ ኣምሓራ ዝበሃል መንነት ናይ ኦሮሞ ዝበሃል መንነት ኣይነበረን ኣይኮንኩን ዝብል ዘለኹ ግን ከምዚ ሕጂ ዘለዎ ዝተጋነነ ኣይነበረን ሕጂ ካብዚ እውን ክንመሃሮ ዘለና ኣሎ ንኣብነት ኤርትራሲ ብብሄር ተዳእሰሪዕናያ ናይ ብሄር ፖለቲካ ኢና ክንክተል ፌደራሊዝም ናትና ከምኡ እዩ ክመስል ተልና ክልተ ዓበይቲ ብሄራት ክንፈጥር ኢና ማለት እዩ ምስቲ ናይ ኢትዮጵያ ናይ ናይጄርያ እኳ ዘይወዳደር ዝኾነ ዓበይቲ ሃገራት ስለ ዝኾና ግን ተወሓደስ ክልተ ዓበይቲ ብሄራት ትግራን ትግርኛን ዝብል ክንገብር ኢና ማለት እዩ ሕጂ እዚኦም ከመዮም ክጠማመቱ እዚ ኣሊ ማዙሪስ ታይብል two is always difficult ይብል ተዳሓት ክልተ ዓበይቲ ብሄራት ኣልዮም ኣፀጋሚ እዩ ዝኸውን እዩ ዝብል ማለት እዩ ሕጂ ኣብ ታንዛንያ ንኣብነት 40-50 ዝኾኑ ንኣሽቱ ብሄራት ኣለዉ ግን ብስቴቢሊቲ ካብ ኣፍሪቃ ትረአናያ almost the most stable ሃገር ናይ ብሄር መንነት ኣለዎም ቋንቋኦም ዝዛረቡ ግን ሓደ ሃገራዊ ቋንቋ ኪስዋሂሊ ኣለዎም እንግሊሽ እውን ኣለዎም ግን ኣብ ልዕሊኡ ከዓ ታንዛንያ ትበሃል ሃገር ከኣላቶም እታ ታንዛንያ ቅድሚት እያ ትመፅእ ድሕሪኡ ካልእ መንነታት ከዓ ሕጂ ተሰሪዑ ማለት እቲ ኔሽን ቢልድን ህንፀት ሃገር ኔረረ ተኸተሎ ማለት እዩ ኩሉ ፅቡቅ እዩ ኩሉ ቁኑዕ እዩ ነይሩ ኣይኮንኩን ዝብል ዘለኹ ግን ብተዛማዲ ምስ ካልእ ኣፍሪቃ ክትሪኦ ከለካ ዝሓሸ ይመስል ስለዚ ናትና ተመክሮ ናይ ከባቢ ናይ ገዛና ኣለና እዚ ሕጊ እንዳባ ዝበልናዮ ፀጋታት ኣለና ከምኡውን ተመክሮ ናይ ካልእ ኣፍሪቃ ዝተናኸፍክዎ ኣሎ ተመክሮ ናይ ዓለም ከዓ ብሓፈሹ ኣሎ ስለዚ ካብ ዝኩሉ ድሕሪት ምምፃእ ሓንሳብ ሓሳይ ክኸውን ይኽእል እዩ በቲ ሓደ ወገን ከዓ ተመክሮ ስለ ዝበካ ካብ ኩሉ ተመክሮ ቀሲምካ ንቅድሚት ትደፍዓሉ መገዲ ስለ ዝኸፍተልካ ኩሉ ነገር ሕማቕ ኣይኮነን ኣብዚ ክውድእ መስለኒ ከምዚ ዮሃንስ ዝበሎ ቶማስ እዩ መዕፀዊ ክገብረልና ታንኪዩ ሰላም ከመይ መሲኹም ኩላትኩም የቀኒልና ኣነ መዛዘመ ክገብረላ እዚ ስኒትና ኔትወርክ ንዝኾነ ሓሳብ ንዝኾነ ርእቶ ተቐባሊ ግን ሓደ ካብ ባዕልና ርእሲ ማሕልኻ ጌርና ክንገብሮ ዘለና ግን እቲ ሕግን ሕጋውነትን እንተኢልናሲ ካብ ነብስና እዩ ክጅምር እንድሕር ሞዴሬተር ይኣክል ኢልና ንሕናቶም ነካይ ዘለና እውን ባዕልና እንድሕር ይኣክል ኢልና ይኣክል ክንብላ ኣለና ሓደ ካልእ እቲ ርእቶታት ዝመፅእ ዘሎ ክንቀበሎ ኢና በብሰዓቱን በብግዜኡን ከዓ ክንመሃረሉ ክንዛረበሉ ፅቡቅ እዩ ግን ፕሮግራም እንዳኸደ ኖ ከምዚ ክኸውን ኣለዎ ከምዚ ክትገብር ኣለካ ዝበሃል ሓደ ካልኣይ ኣብ ሰዓትና ይንመፅእን ሳልሳይ ሕቶ ክበሃል ከሎ ርእቶ ንህብ እንድሕር ኮይና ኣይከሃንፀናን እዩ እሞ ነዚኣ ኢለ ግን ነቶም ዘቕረብኩምን ዝተኸታተልኩምን ብእዋኑ መፂኹም ስጋዕ መወዳእካ ዘለኹምን የቀኒልና ክብረት ሃበልና ነቶም ውራቱ ከዓ ዝያዳ የቀኒልና ታንኪዩ እሺ የቀኒልና ኩልኹም ኣብ ገዛን ኦንላይን ካብ ፌስቡክ ትከታተሉ ዝፀናሕኩም ኣብ ቀፃሊ እውን ናብ ዩቲብ ምስ ወረደ ነዚ መደብ ትከታተልዎ ኩልኹም እቲ መደብ ናብ ኩሉ ሸር ክትገብርዎ ንኩሉ ሰብ ክመሃረሉ ኣገዳሲ ስለ ዝኾነ ምሳና ዘምሰኹም ኣጋይሽ ን4-5 ሰዓት ግዜኹም ሰዊእኹም ኣዝዩ መሃሪ ዝኾነ መደብ ብምቕራብኩም ኣዝየ የመስግነኩም ከማኹም ከዓ ይብዝሕልና ይብል ማለት እዩ
እሞ ሕጂ እቲ ናይ ፌስቡክ ላይቭ ደው ከነብሎ ኢና ካብኡ ኣብ ገዛ ክቕፅል እዩ ማለት እዩ ነፃ